ኣለዉ። These two letters are 0. ጓል ጊላይ። ጸጋ ኣስመላሽ። ማማ ዛህራ ዓሊ፣ ሓምዱሊላህ ብሰላማ። ጸጋይ ሓድጎ፣ ዓይነ ኣለም ገብረህይወት። ሰላም፣ ሰላም ኩኑ። ሕራይ፣ ሰላም፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም? ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ብምኽንያት ናይዚ ረዚን ወርሓት ኣርእስትና ዳርጋ ተመሳሳሊ እዩ ዘሎ ሎምቀነ። እስኪ ነዘንቱ ኣብ ዝብል እዩ። ታሪኽ ሰማእታትና እስኪ ነዘንቱ። ወይ ታሪኽ ዓድና እስኪ ነዘንቱ። ፍጻሜታት ኣብ ልዕሊ ህዝቢ ኤርትራ ዝተፈጸመ ኣስካሕካሒ እስኪ ነዘንቱ። ምኽንያቱ ንሕና መን ኢና፣ ደቂ መን ኢና ክንብል እንድሕር ኮይንና፣ ኩሉ ግዜ ኣባና ዝተፈጸመ ወይ ኣብ ልዕሌና ዝተገብረ ኩሉ ክነዘንቱ ኣሎና። ታሪኽ ዝደምሰሱ፣ ታሪኽ ዝሰርሑ ነዘንቱ እንድሕር ኮይኑሲ ሓፈሻዊ እስኪ ነዘንቱ። ንሕና መን ኢና? ሕጂ ኩሉ ግዜ ኣብዚ እስኪ ነዘንቱ ኣብ ዝብል መደብና ክነምሲ ኢና ሎሚ ምሸት። ተተመክሮኹም ክትገልጹ ኸኣ ንዓኹም ዕድል ክህበኩም እየ። ስለዚ ክሳብ ሃይ ትብሉኒ ኸኣ ሓንቲ መዘናግዒት ክገብረልኩም እየ ማለት እዩ። ሃይ በሉኒ። እዚ መደብና መደብ ደቂ ሓደ ልቢ ይርዳእኒ እዩ። ናይ 1 ሰዓት ፕሮግራም እዩ ዘለና። ሰዓት ሓፂር ምዃኑ ብዙሕ ነቕፌታ እውን ብውሽጢ መፀና እዩ። ሕጂ ኩሉ ግዜ ግን እንታይ እዩ፣ ቅንፍዝ ኢሎማስ ከመይ ጌርኪ ውላድ ክትልሕስዮ? እሾኽ እዩ ኩሉ ከከም ገፁ። ሕጂ ኣብቲ ዘለካን ዘለካን እዩ ትግበር። እዚ መደብ ናትና ምስ ግዜና ኣጻቢብና ክመሓላለፍ ዘለዎ ኣብ 1 ሰዓት ሓደ መልእኽቲ ክነመሓላልፎ ነዳልዎ ኣኻሉ ኮይኑ ምስ ብጾትና እውን ስለ ዝተረዳዳእናሉ 1 ሰዓት ፕሮግራም እዩ እዚ መደብ ናትና። ድሓን ሰዓት፣ ሰዓትን ፈረቓን ግን ሓደ ሓደ ግዜ ናብ ፍርቂ ሰዓት እውን ስለ ዝኸይድ ሕጂ ካብኡ ንላዕሊ ምናልባት ዝደሊ ሰብ ክህሉ ክኢሉ። ሕጂ ዋላ ምስ ብጾትና ክንዘራረበሉ ከለና፣ ዋላ ምስ ብጾትና ከም ሕጊ ክነጽድቆ ከለና፣ ሕጂ ኣብዚ ዘለናዮ ተዛማዲ ናይ ሰላም ንሕንቅል ሕንቅሊተይ ተዘይኮይኑ እቲ መልእኽቲ ኣብ 1 ሰዓትን 1 ሰዓትን ፈረቓን ዝመሓላለፍ እኹል እዩ። ስለዚ ምስ ግዜና ቆጢብና ክመሓላለፍ ዘለዎ ሓደ ንጹር ኢልና ዘዳለናዮ ስለ ዝኾነ፣ ምናልባት ገሊኹም ድንጉይ ኢልኩም ትኣትዉ ምጀመርኩ ብዙሕ ክትገልጹ እውን ትኽእሉ ኢኹም። ግን እቲ ሕጊ ናትና ኸኣ ቅድም ንህዝቢ ድሕሪኡ ኸኣ ባዕልና ዝብል ሕጊ ስለ ዘጽደቕናዮ ኣብዚ እውን ቁሩብ ቅር ይብለኩም ይኸውን እዩ። ዝያዳ ብውሽጢ መስመር እውን መጸና እዩ ዝነቐፌታታት። ብዝኾነ ግን እዚ ይመስል። ዝያዳ ሃይ በሉኒ ኢኹም። ትዕድል ንዓኹም ክህበኩም እየ። ድሕሪ እዛ ሓጻር ሙዚቃ ሕጂ እውን ንዓኹም ክገድፈልኩም እየ። ስለዚ ሃይ በሉኒ ኢኹም። ኩልኹም እቶም ሕጂ ትኣትዉ ዘለኹም፣ ጓል ሃይለ ስማዕ ዓጋመ፣ ኤልሳ እስጢፋኖስ፣ ታረቀ ሓጎስ፣ ኩላኹም ብሓጺሩ። ምስጋና ተኪኤ። ምስጋና። ሳራ ኣፈወርቂ፣ ሰላም። ኩሎም ሰላም ተም። ደበሳይ ተኽላይ፣ ሚሎ ኦይል። ወዲ ዓጋመ፣ ጻዕዳ፣ ወዲ ዓጋመ፣ ተዓንሰባ ትብል ካንስል ግበራ። ወዲ ዓጋመ ጻዕዳ፣ ኣውጻያ እታ ዓንሰባ ትብል። ኣነ ኣይተጸዋዕኩን። ሚሉ ገፍላው፣ ዘይጽዋዓኩም ሕጂ። ተወልደ። ኮካርዶ። ጸጋይ። ይእምበል ኣብ ቅብጥር ሓሰብ ኢኮን ወበራ ለሞት ሓየት ሰርጎታ እለሞ ለጉኖራ ለቤት ፋርስ ቤት ናታ ሳየት ብናቲ ሳራ ስሜት ኣብ ሃወባባ ሓጠት እንተቲ ሱራ ዲመዳይ ኣልማዝ ወልደ ገርግሽ። ትሕሰኒ ንቦላ ዲመዳይ ካብረካ ኣስራ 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 ትሕሰኒ ንቦላ። ሕራይ ሰላም፣ ሕጂ እውን ደጊመ ናብ ኢንባክስ ክምለስ እየ። ኣብ ኢንባክስ እንታይ ከም ዘሎ ንርኢ ኢና። ተስፋ ገብር ሃይልኩም ንኽትህልዉ። ኦኬ፣ ሃይ ዝበለ የለን። ምናልባት እንተትብሉ ጽቡቕ ነይሩ። ዝኾነ ኩሉ ግዜ ድለካ ተወከፍ ዘይብልካ ኣይትሰከፍ ስለ ዝኾነ፣ ኣብዚ እኳ ንጹር ኣርእስቲ ተዘይሃለወና ነዘንቱ እንድሕር ኮይኑ ኩሉ ግዜ ንኣፍልጦ ክኾነና። መርሓባ በዓል ሓንቲ በትሪ። ጂ መን ኢና ንሕና፣ ደቂ መን ኢና ንሕና ንዝብል ነፍሲ ወከፍ ኩሉ ግዜ መበቆል ዘለዎ ሕብረተሰብ እዩ። እዚ ሕብረተሰብ እዚ ካብ ዘበነ ሙሴ ኤርትራዊ ዝብል መጸውዒ ኣለዎ። ዘመነ ሙሴ ክንብል ከለና ቅድሚ 2020 ዓመተ ምህረት ማለት እዩ። ዘመነ ሙሴ እዚ ኣብቲ ግዜ እቲ ቅድሚ ልደተ ክርስቶስ ጥራይ ካብኡ ንድሕሪት ንሕና ክንደይ ዓመት ጌርና ኣለና? 2020 ዓመተ ምህረት ኣለና። ሕጂ ዝኾነት ሃገር ኣብዚ ንሪኦ ዘለና ነፍሲ ወከፍ ሃገር ማለት እዩ፣ ንሕና ከምዚ ኢና፣ ንሕና ታሪኽ ኣለና፣ ንሕና ቅርሲ ኣለና፣ ንሕና ከምዚ ኣለና፣ ንሕና ከምዚ ኣለና። ኣህጉር ከም ኣህጉር ክቖማ ዘቖምዎን ሕብረተሰብ ኣለዉ። ህዝቢ ከም ህዝቢ ግን ቅድሜና ዳርጋ ኣሎ ክንብል ኣይንኽእልን ኢና። ብፍላይ ኣብ ኣህጉር ኣፍሪቃ እንተሪእና ቅድሜና ዝተመስረተት የለን። ብታሪኽ፣ ብሃይማኖት፣ ብባህሊ፣ ብኹሉ ነገር እንተሪእናዮ ማለት እዩ። ሕጂ ነዚ ነገር እዚ ኸዓ ኩሉ ግዜ ንሕና ገለ ክንብል ኢና ንሎ ምሸት ዝያዳ ግን ቅድሚኡ ናይ ገድሊ ገለ ተዘክሮ ከም ዘሎ ፍሉጥ እዩ። በዓል ሓንቲ በትሪ ሃይላት ንላ ናብ ሳሕል ገጸ ክመልሰኩም እየ ማለት እዩ። ሄሎ፣ በዓል ሓንቲ በትሪ ከመይ ኣምሲኺ? መርሓባ፣ መርሓባ፣ ሄኖካ፣ ከመይ ኣምሲኻ? ደሓን ዶ ኣምሲኻ? እግዚኣብሔር ኣምላኽ መስገን። በዓል ሓንቲ በትሪ ጽቡቕ ብወገንኪ? ኩሉ ሰላም፣ ኩሉ ሰላም። ጽቡቕ ኣሎ፣ ግርም። ከመይ ኣለኻ? ኣይትበለው፣ በብረኣየ ግርም ኣለኻ። ኣብኣ እንድሕር ኣሚንኪ ተወዲኣ ናተይ ዳ ኮሰ ሃይ ተይልክኒ ጥራሕ እኹል እዩ። እቲ ገጸይሲ በዓሉ እዩ ድሕብር፣ ገለ ምሻሎ ዝገጻ ሚሕሚሕ ይብል ከምዚ መስትያት ገለ። እ? እዋ። ኣብኡ እኹል እዩ። ከመይ ኣለኻ ኣይትበሎ፣ ገጹ ረኣዮ፣ ኣብ መጽሓፍ እዩ። ኣብ ገጹ ረኣዮ። ንሕና ኢና ንርኢ ዘለና፣ እምበር ከማና ኢና ዘለና ንሕና። ስለ ዘይረኣኹኹም ንስኹም ዕድለኛታት ኢኹም፣ ኩልኹም ትርእዩኒ። ግርም፣ ግርም። ሕራይ፣ ኣርእስትና ኣይቀነኸን ኣጋጣሚ ነዘንቱ እዩ ዘለና። ተተመክሮና እስኪ ነዘንቱ። ንስኺ ኸዓ ሕራይ፣ ግርም፣ ግርም። ብጸይቲ ዘውዲ ከም ተመክሮ ገድሊ ስለ ዝኾነ ሕጂ ንሳሕል ገጽና ኢና ክንመልሰኪ። ካብ ተመክሮኺ እስኪ ንሰማዕትና ገለ በልና። ግርም ሕራይ። ከመይ፣ መቓልሕ ገለ ዘብር ዘሎ ሕጂ እንታይ ክብለኪ እየ? ኩሉ ግዜ ዋላ ከይደወልኩ ከለኹ ክሓስቦ ዝጸንሕኩ ቀስ ኢልኪ ተዛረቢ፣ ትሕት ኢልኪ። ዓው ኢልኪ ኣይትዛረቢ፣ ትሕት ኢልኪ ተዛረቢ። ኣብዚ ስፒከር ስለ ዘሎ፣ እቲ ስፒከር ሕጂ የስማዓና እዩ። ትሕት ኢልኪ ተዛረቢ፣ መቓልሕ መታን ከይገብር። ሕራይ፣ ከመይ ይስማዕ ኣለኹ ሕጂ? ጽቡቕ፣ መቓልሕ ጽቡቕ፣ ደሓን ኣሎ። ጽቡቕ ኣሎ ሕጂ፣ ቀጽሊ። ግርም፣ ጽቡቕ። ሕራይ፣ ከምቲ ኩሉ ንዝክሮ፣ ኤርትራ ሃገርና፣ ሰማእታት፣ ህያብ ናይ ሰማእታትና እያ ኢና ንብል፣ ናጽነትና ኸዓ ህያብ ሰማእታትና፣ ምንኣሶም ስንኩላትና ኢና ንብል። ሕጂ ሰማእቲ ዝበሃልሲ፣ ከምቲ ብድላዩ፣ ብምርጫ ናቱ፣ ከይተገደደ፣ ዋላ ሓደ ሰብ ከይገደዶ እንከሎ፣ ባዕሉ ብምርጭኡ ነታ እንኮ ዳግማይ ዘይትምለስ ህይወቱ ዘወፊ ማለት እዩ። ምእንቲ መን የወፍያ? ምእንቲ ህዝቡ። ምእንቲ ህዝቡ ከወፊ ከሎ ኸዓ፣ ምእንቲ ሃገሩን ምእንቲ መንነቱን ከይጠፍእ ቀጻሊ ከም ህዝብን ከም ሃገርን ኣነ ክሓልፍ እሞ ህዝበይን ሃገረይን ከኣ ንኽነብሩ ኢሉ ብምርጭኡ ባዕሉ ህይወቱ ዘወፊ እዩ ስዉእ ንብሎ። ኤርትራ ሃገርና ናይ ብሓቂ ብዙሓት ስዉኣት እያ ከፊላ። ብዘይካ እቶም ኣብ ሜዳ ብረት ሒዙ ዝተጋደለ ተጋዳላይ ጥራይ እዩ ዘይኮነሲ፣ ህዝቢ ኤርትራ እውን እቲ ብረት ዘይሓዘ፣ እዚ ዘይበሃል ዘይተኣደነ መስዋእቲ ከፊሉ። ምኽንያቱ ናይ ስርዓታት ብጻታት ናይ ኢትዮጵያ እንታይ እዮም ዝብሉ ነይሮም? ንዓሳ ከተጥፍኦ እንድሕር ደሊኻስ ባሕሪ ከተንጽፍ ኣለካ ስለ ዝተባህለ፣ ህዝቢ ኤርትራ ከኣ ባሕሪ ኮይኑ ንተጋዳላይ የዕቁብን ይሕብሕብን ስለ ዝነበረ፣ ንሱ እውን ንገዛእ ርእሱ ንመግዛእቲ ይቃወም ስለ ዝነበረ፣ ማእለያ ዘይብሉ ህዝቢ እውን መስዋእቲ ከፊሉ ኢና ንብል። ብዘይካ እቲ ብረት ዓጢቑ ዝተጋደለ ስዉእ ተጋዳላይ ማለት እዩ። ንገዛእ ርእሱ ኣብ ቅድመ ግንባርሲ ምሳና ኩሉ ግዜ ስዉኣት ዝስከሙ፣ ውጉኣት ዘውፅኡ ሲቪል ነይሮም ናይ ኣብ ሳሕል። እዚኦም ከይተረፈ መስዋእቲ ከፊሎም እዮም። ብዙሓት ስዉኣትን ብዙሓት ውጉኣትን ፍጹም ብረት ዘይሓዙ ኣብ ምግዕዓዝ ናይ ብረት ይኹን ናይ ኣጽዋር ይኹን ኣግማል ሒዞም ክኸዱ ይኹን ክሽከሙን ከራግፉን ክጽዕኑ ይኹን ማእለያ ዘይብሎም ዝተሰውኡ ብዙሓት ኣለዉና ማለት እዩ። ብረት ዘይዓጠቑ እንኮላይ ክንፈልጦ ዝግብኣና። ሕጂ ሰማእታትና ስለምንታይ ኢና ነኽብሮም? ስለምንታይ ኢና ንሰግደሎም? ስለምንታይ ኢና ነምልኾም እንድሕር ኢልና፣ ንዓና ክብሪ ስለ ዝገበሩና፣ ንዓይ ንዝብኢ ክብሪ ስለ ዝገበሩኒ ከም ህዝቢ። ሓንቲ ኣነ እሞ ብምሉኡ ህዝቢ ኤርትራ ከዓ ክንህሉ ስለ ዝገበሩ፣ እታ ኤርትራ ሃገርና ከዓ ማዕረ ዓለማ ተሰሪዓ ባንዴራኣ ከተንበልብል ስለ ዝገበሩ ሰማእታትና፣ ናጽነት ዘምጽኡ እንኮላይ ሃገር ዘውሓሱ ዋርሳያት ድሒሮም ዝሰዓቡ ማለት እዩ። ስለዚ ህላወ ናይ ሓደ ህዝቢ፣ ህላወ ናይ ሓደ ሃገር፣ መንነት ናይ ሓደ ሃገር ክረጋገጽን ቀጻልነትን ክህልዎ እንድሕር ኮይኑ፣ ባዕሉ እቲ ህዝቢ ኣብቲ ውሽጢ ሃገር ዝነብር እዩ። ነዚ ኢና ከዓ ንሕና ሞባእ ከፊልና ማለት እዩ። እዚ ቀሊል ኣይኮነን። ዝጸነታ ስድራ ቤታት ኣለዋና። ሓደ ዝነበራ ሓደ ወዳ ውላዳ ከፊላ እያ። ሓሙሽተ ዝነበራ ሓሙሽተ ውላዳ ከፊላ እያ። ብስድራ ቤት ምሉእ እውን ዝጸነቱ ኣለዉ ማለት እዩ። ንሕና ንጽነት እሞ ደሓን እቲ ዝተረፈ ህዝቢ ኤርትራ ንቐጻሊ ወለዶታት ይቐጽል እንዳተባህለ መስዋእቲ ኣብ ርእሲ መስዋእቲ እንዳተኸፍለ ኢና ክሳብ ሕጂ እንተኾነ እውን ካብ መስዋእቲ ምኽፋል ድሕር ኣይበልናን ኣለና። መስዋእቲ ብዙሕ ዓይነቱ። እታ ንመጀመርያ ግዜ ተጋዳላይ ካብ ገዝኡ ክወፅእ ከሎ ተሰዊኡ ኣሎ ማለት እዩ። ኣርባዕተ ነጥቢ ንገብረላ። ብዝተፈላለየ ምክንያት ከዲዑ ሃዲሙ እንተዘይወፂኡ ተጋዳላይ ካብ ገዝኡ ተበጊሱ ተሪፉ ምስ ወፀ ተሰዊኡ ኣሎ ማለት እዩ። ተጋዳላይ ኣብ ኩሉ እዩ ዝስዋእ። ንኽቲ ታዕሊም ክኸይድ ከሎ መንገዲ ክስዋእ ይኽእል፣ ኣብ ክፍሊ ታዕሊም ክዕሎ እንከሎ ብዝተፈላለየ ሕማማት ክስዋእ ይኽእል፣ ኣብ መጓዓዝያ ብመኻይን ክኸይድ ከሎ ተገምጢሉ ካብ ማኪና ነጢሩ ወዲቑ ክስዋእ ይኽእል፣ ብመራሕቲ ዝተረድኦ ኣብ ድሕሪ ደጀን ይኹን ክስዋእ ይኽእል፣ ብዝተፈላለየ ምኽንያት ሕማማት፣ እዚ ኩሉ እንታይ እዩ? ሓንቲ ካብ ኣነ ሃገረይ ኢሉ ምስ ወፀ ተጋዳላይ ኩሉ ግዜ እንታይ እዩ? ስዉእ። ዋላ እዚ ሕጂ ዘሎ ኩሉ ዝኾነ ተጋዳላይ ከማን ኩሉ ግዜ ማዕረ ምንታይ እዩ ዝስራዕ? ማዕረ እቶም ስዉኣት። ምኽንያቱ ንኽስዋእ ኢሉ ዝወፀ ተጋዳላይ ደኣ እምበር ናይ ናፅነት ናይ ኤርትራ ክርኢ ዝብል ተጋዳላይ ብምንም ተኣምር ኣይነበረን። ምኽንያቱ ንመስዋእትነት ብሪጋ ኢኻ ትጽበዮ ሜዳ። ሎሚ ብጻይካ እንድሕር ሓሊፉ ንስኻ መዓስ ከም ትሓልፍ እታ ልክዕ ሰዓትን ደቂቕን ኣይትፈልጣን ኢኻ። እንታይ ደኣ ሪጋኻ ሒዝካ ትጽበ። ምኽንያቱ እቶም ምሳኻ ትማሊ ዝነበሩ ዘይኮነስ ቅድሚ ሰዓታት ዝነበሩ ክሓልፉ ስለ ትርኢ። ዝኾነ ይኹን ተጋዳላይ ህዝባዊ ግንባር እወ ናጽነት ከም ትመጽእ ይኣምን ነይሩ። ናጽነት ክትርኢ ዝብል ተጋዳላይ ግን ብምንም ተኣምር ኣነ ኣይሰማዕኩን። ኣብቲ ዝነበርኩሉ እዋን እውን ኣይተጸበኹን። ኣነ ንርእሰይ እውን ናጽነት ክርኢ እየ ዝብል ትጽቢትን እምነትን ኣይነበረንን። ምኽንያቱ እታ መስዋእቲ በብተራ ንኹልኻ ብሪጋ ብማዕረ ትብጽሓካ ስለ ዝነበረት፣ እሞ ብፍቓድካን ብድሌትካን ከኣ ንሃገርካን ንህዝብኻን ኢልካ ስለ ትፍጽማ ንመስዋእቲ ድሕር ዝብል ተጋዳላይ ኣይነበረን። ኣይነበረናን ማለት እዩ። ሕጂ፣ ከም ኣብነታት ብዙሕ ክጥቀስ ይኽእል ይኸውን። ናይ ደቂ ኣንስትዮ መስዋእቲ፣ ይጥቀስ ይኸውን። ብዓለ ዘይነብ ገዛእ ርእሰን፣ ኣነ ካብ ሓራይ ዝገብር ምስ ሃገረይ፣ ምስ ደቀይ ክተጋደለ ኢላ፣ ምስ ደቃ ዝተጋደለት ጅግና ሓርበኛ ስውእቲ ኣዴና፣ ኣደይ ዘይነብ ያሲን እያ ማለት እዩ። ሕጂ ንሳ ብምንታይ እያ? ብሞራልን ብደገፍን እንዳገበረት፣ ብግጥምታት እንዳገበረት፣ እንታይ ንሳ ዘይትገብሮ ነገር ኣጆኹም እንዳበለት፣ እዚ ሎሚ፣ ደም ዝዛሪ ዘሎ ጎቦታት ናይ ሳሕል ጽባሕ ማይ ክነኪዑ እንዳበለት ኣጆኹም ትብል ተተባብዕ ዝነበረት ሓርበኛዊት ኣዴና ካብ ጎንና ዘይተፈልየት እያ ነይራ ማለት እዩ። እዚ ሕጂ ዓቢ መስዋእቲ እያ ከፊላ ንሳ። ነቲ ዝነበረ ድሑር ባህልታትን ልምድታትን ስዒራ ወጺኣ ኣብ ቅድሚ ድፋዕ፣ ኣብ ወግሬት እያ ነይራ። ኣብቲ ቅድሚ ግንባር ኮይና ትምድርን ትዕልልን ዝነበረት ኣዴና ማለት እዩ። ካልኦትኩም ኩሎም ኣብ ግዜ ፖለቲካዊ ቃልስታት ዝሓለፉ ንገዛእ ርእሶም በዓል ዓብደልቃድር ከቢሮ ይኹን፣ በዓል ወልደኣብ ወልደማርያም ይኹን፣ በዓል ኣቦና ሸኽ እብራሂም ሱልጣን ይኹን፣ ኩሎም እዚኦም ብምልኦም ሞባእ ዝተኸፍሉ ወይ ስውኣትና እዮም። ምኽንያቱ ንሶም እዮም ናትና ሞዴል። ንሶም እዮም ሓድነት ግበሩ፣ ኣስላምን ክርስትያንን ከይትፈላለዩ፣ ሓንቲ ኤርትራ፣ ሓደ ልቢ ኩኑ፣ ብስጥመት ሃገርኩም ኣምጽኡ፣ ብስጥመት ንሃገርኩም ኣውሕሱ፣ ኤርትራ ሓደ ህዝቢ፣ ሓደ ሃገር እዩ ዝበሉና፣ ትሽዓተ ብሄራት ናይ ኤርትራ ከም ሓንቲ ህዝብን ከም ሓንቲ ክትከውንን ኢሎም፣ ዝተመነዩን ክኸውን ንክገብሩ ከዓ ነዚ፣ ዝበሉን ጀጋኑ፣ ሰማእታት ኣቦታትና እዮም። ንሶም ሞዴል ናትና፣ ሞዴል ሓድነትን ሞዴል ክብርታት ናይ ህዝቢ ኤርትራን እዮም ማለት እዩ። ከም በዓል፣ ስዉእ፣ ኣቦና፣ ወልደኣብ ወልደማርያም እንታይ እዮም ዝብሉ ነይሮም? ህዝቢ ኤርትራ ክመሃር ኣለዎ። ህዝቢ ኤርትራ ፊደል ክቆጽር ኣለዎ፣ ብምሉኡ ክመሃር ኣለዎ። ምኽንያቱ ዝተማህረ ህዝቢ ስልጡን ህዝቢ ስለ ዝኾነ፣ ኩሉ ግዜ ስልጡን ህዝቢ ከዓ ፈጺሙ መንነቱ ከጥፍእ ስለ ዘይክእል፣ መንነቱ ዓቂቡ ከም ኤርትራዊ፣ ከም ህዝቢ ኤርትራ ክቕጽል እንድሕር ኮይኑ ክመሃር ኣለዎ ኢሎም። እዚኣ እያ ኣቲ ሓቂ። ኤርትራዊ መንነት ስለ ዝነቕሐ፣ ስለ ዝተወደበ፣ ስለ ዝፈለጠ፣ ስለ ዝተምሃረ፣ ኣብ ዝኾነ ይኹን ኩርናዓት ናይ ዓለም ንሃሉ፣ ብጀካ ኤርትራ ሃገርና፣ ብጀካ ኤርትራውነትና፣ ብጀካ ኤርትራውያን ኢና ንሕና ዝብል ኣብ ልብና መሊእና እምበር ዘይንሓፍር መንነት ክህልወና ዝገበሩ ቀዳሞት ስዉኣት ኣቦታትና ኣብነታውያን እዮም። እዚኦም ኩሉ ግዜ፣ ከም ቅርሲ ክንዝክሮም ኣብ ልብና ከነሕድሮም ከዓ ይግብኣና። ብጀካ ካልእ ተጋዳላይ ዝኸፈሎ መስዋእቲ። ሓፋሽ ውድባትና ከይተረፈ ኣብ ውሽጢ መስመር ጸላኢ ከም ንኣብነት ሓንቲ ትጠቅስ ህይወት ዑቕባማርያም ሲቪል እያ። እዛ ሲቪል እዚኣ ኣቦኣ ሓሚሙ ስለ ዝነበረ ብሕማም ምኽንያት ገዝሪ ክትከይድ ስለ ዘይከኣለት ኣብ ውሽጢ ከረን ተሪፋ ምትሕብባር እንዳገበረት እንከላ፣ ታይም ቦምብ ዝብል ሰዓታት ዝትኮስ ቦምብ ሒዛ ነቲ ናይ ሓይሊ መብራህቲ ከተባርዖ እንዳኸደት ከላ ኣብ መንገዲ ስለ ዝተዳናጎየት እንታይ ኮይኑ ታይም ቦምብ ኣብ ነብሳ ተፈጂሩ ክትስዋእ ክኢላ ማለት እዩ። ሕጂ እቲ ተጋዳላይ ጥራይ ኣይኮነን ዝስዋእ ነይሩ። እንኮላይ እቲ ኣብ ውሽጢ መስመር ጸላኢ ዝሰርሕ ዝነበረ እውን ክንደይ ህዝቢ ኣብ ቆዶ ቤት ማእሰርትታት ሓፋሽ ውድባት ኮይኖም ምስጢር ከይውፅኡ፣ ምስጢር ከይሕልፉ ዝተረሸኑ፣ ዝተሰውኡ፣ መስዋእቲ ዝኸፈሉ ብዙሓት ኤርትራውያን ኣለውና ማለት እዩ። ንምንታይ እዩ ሕጂ መስዋእቲ ዋጋ ናይ ሓርነት እዩ? ንሕና ብምርጫና፣ ንሕና ብድልየና፣ ንሕና ባዕልና ተበጊስና መስዋእቲ ክንከፍል ኢና ኢልና ምእንቲ መንነትናን ምእንቲ ህላዌታትናን ስለ ዝኾነ፣ እዚ ዝኽሪ ናይ 20 ሰነ ነብዕሎ ዘለና ኩልና ብሓባር ክንዝክሮ ደኣ እምበር፣ 365 መዓልትታት ንዓና ሰማእታትና ኣይንርስዖምን ኢና፣ ሰማእታትና ምሳና እዮም ዝነብሩ ኢና ንብል። ምኽንያቱ፣ መን እዮም ሰማእታትና እንድሕር ኢልና፣ ሰማእታትና ህዝቢ ኤርትራ እዮም። ሰማእታትና ኣሕዋትና እዮም። ሰማእታትና ጎረባብትና እዮም። ሰማእታትና ደቂ ቤት ትምህርትና እዮም። ሰማእታትና መጻዕቢትና እዮም። ሰማእታትና መሳርሕትና እዮም። ሰማእታትና መጋድልትና እዮም። ዋርድያ እንተኾይኖም ልክዕ መማህርቶም፣ መጋድልቶም፣ ብሓንሳብ መተዓልምቶም፣ ብሓንሳብ ዝምክቱ፣ ብሓደ ሓሳብ ዝምርሹ ስለ ዝኾንካ፣ ኩሉ ግዜ ሰማእቲ ኣብ ጎንኻ ኣለዉ። ብሕልምኻ ይመጹኻ፣ ትርእዮም፣ ምስኦም ከኣ ትነብር። ሕጂ እቲ ቀንዲ እቲ ንሶም ዝገደፉልና ሕድሪ ምትግባር እዩ። እንታይ እዩ ሕድሪ ሰማእታትና እንድሕር ኢልና፣ ሓንቲ ምዕብልትን ስልጥንትን ኤርትራ ትበሃል ሃገር፣ ሙሉእ ህዝቢ ኤርትራ ብዘይ ኣፈላላይ ብሄር፣ ጾታ፣ ዓሌት፣ ሃይማኖት፣ ብዘይ ኣፈላላይ ጾታ ክንብል ከለና ብዘይ ኣፈላላይ ደቂ ኣንስትዮ ደቂ ተባዕትዮን ማዕረ ዕድላት ረኺቡ ቀሲኑ ክነብረላ ዝኽእል እሞ ንዘለኣለም ኣለም ክትነብር እትኽእል ሃገር እዮም ኣረኪቦምና ከይዶም። ነዚኣ ኣሕና ንቕጽላ ማለት እዩ። ነዚኣ እዚ ሕጂ ወዲ ዘሎ ወለዶ ከኣ እንታይ ክገብር ኣለዎ ማለት እዩ? ነታ ሕድሪ ናይ ሰማእታቱ ሒዙ፣ እወ፣ ኣነ መንነተይ ከይጠፍእ ከም ሃገርን ህዝብን ክህሉ ኣለኒ ዝብል ኣብ ኣተሓሳስብኡ ኣሚኑ ንቕድሚት ገጹ ክምርሽ ጥራይ ክኸይድ ክኽእል ኣለዎ። ምኽንያቱ እዚ እውን ሓደ ክፋል ናይ መስዋእቲ ኢና ንኸፍል። ንሕና ኩሉ ግዜ ኣብ ደገ ንሃሉ፣ ኣብ ውሽጢ ንሃሉ፣ እቲ ዝገብሮ ዝተፈላለየ ዓይነት መስዋእትታት ናይ ህይወት ጥራይ ዘይኮነ፣ ናይ ገንዘብ መስዋእትታት ትኸፍል ኢኻ። ናይ ዕድመ ምሕላፍ ትኸፍል ኢኻ። ከምቲ ኩሉ ግዜ ትጠቕሶ ንስኻ፣ እዘን ማህጸነን ዝኸፈላ ኣለዋ ኣዴታት ትብል ኢኻ። ሰማእቲ እየን ንሰን ንገዛእ ርእሰን። ምኽንያቱ ማህጸነን ንሃገር ዝሃባ፣ ኣነ ውላደይ ሃገረይ ደኣ እምበር ውላድ ኣይደልን ኢለን ክሳብ ሕጂ ሲሚንቶ ዝስርሓ ዘለዋ፣ ዝግብራ ዘለዋ ንመን? ምእንቲ ሃገር። እዚ እውን መስዋእቲ እዩ። ካብቲ ናይ ህይወት መስዋእቲ ዝተኸፍለ ፈሊኻ ዘይረአ እዩ። እሞ በዚ ኣጋጣሚ እዚ ክብሎ ዝደሊ፣ ክብርን ሞገስን ንሰማእታት ኤርትራ። ሰማእታትና ብግብርና ይደበሱ። ዓወት ንሓፋሽ። ዕድል ዝሃብካኒ ክብረት ይሃበለይ። በዓል ሓንቲ በትሪ፣ ኣነ መስግነኪ፣ ግን ሓንቲ ሕቶስ ኣዳልየልኪ ኣለኹ፣ ንመስሓቕ ክትኮንና ዋላ። ሕጂ ሕራይ። ሕጽር ዝበለት እያ ማለት እዩ። ምናልባት ካብታ ሕንቂቓ ዘዕበየትኪ ኣደ ወይ ኣቦ ዘዕበየኪ፣ ካብታ ገዛ ወጺኺ ንመጀመርያ ግዜ ኣብ ሳሕል ምስ ከድኪ ዘጋጠመትኪ እሞ ኣዝያ ከባድ ትብልያ መዓልትስ እንታይ ኮን ነይራ ትኸውን? እስኪ ገለ ንሰማዕትና፣ ማለት ካብ ገዛኻ ወጺኻሲ ሕሰብዮ እሞ ጓል ኣንስተይቲ ኢኺ። ሕጂ እሞ ኸኣ፣ ብቕጫ ብጣይታ ዝዓበየት ኣብ ሳሕል ምስ ከድኪ እታ ዘጋጠመትኪ እሞ ኣገራሚት ትብልያ ኣብ ህይወትኪ እስኪ ገለ ንሰማዕትና። ሕራይ ግርም። እታ ረኣይ፣ መጀመርያ ደሓን ኢና፣ ከምዘን ሓፋሽ ውድባት ነዋሕቲ ኣብ ፖለቲካዊ ታሽሙ እኳ ዋላ ሓንቲ ጸገም ኣይነበረንን፣ ግን ኣነ፣ ንዓይ መጀመርያ ጸገም ዘጋጠመኒ ኣብ ገዛይሲ ንትብሕቲ ዘይኮነ ሓቂ ዘረባ ክሽነ ርእየ ኣይፈልጥን እየ። መጎጎ ከም ዝመስል ኣይፈልጥ፣ መቑሎ እንታይ ከም ዝመስል ኣይፈልጥ፣ ጣይታ ከመይ ጌርካ ከም ዝስከት ኣይፈልጥ፣ ጫ ከመይ ጌርካ ከም ዝስከት ብምንም ተኣምር ኣነ ኣይፈልጣን እየ። ሕጂ እታ ቀዳመይቲ ብድሆ እዩ ዝነበረት ንዓይ፣ ኣብ ቅጫ ምስንካትን ኣብ ምግብናን ብዙሕ ጸገም ኣጋጥመኒ ነይሩ። ምኽንያቱ ቅጫ ከመይ ጌርካ ከም ትስንከት ትፈልጥ ስለ ዘይነበርኩ፣ ምስ መሃር ብዙሕ ፍትን ነይረ። ሕጂ ኣላ እውን ምሳይ ኣብ ዘላ መጋድልትና ኣብ ኖርወይ፣ ሓደ ግዜ ሕጂ ኣብ ክንተዓሊም ከለና ብርቱዕ ውሕጅ ይሃርም። ሕጂ ምስ ብርቱዕ ውሕጅ ምስ ሃረመ፣ እዚ እቲ ኩሉ ዕንጨይቲ ጠሊ ይገብር ስለ ዝኾነ፣ እዚ ጠሊ እዚ ዕንጨይቲ ዘለዎ ሕጂ ንኸተናኽሶ እውን ጸገም ስለ ዝኾነ፣ እሞ ምስ ተመክሮ ዘይብልና፣ ኣነ ንሳን ዳርጋ ሓደ ኢና፣ ካብቲ ጥዑይ ነውጾ ዝሓርር ዝበዝሕ ምእላይ ሓዊ ንፈልጥ፣ ካብቲ ሕጂ ብዙሕ ኢና ንሽገር ነርና። እቲ ናይ መጀመርያ እዋን እንታይ እብል ኣለኹ፣ ሕጂ እዘን መጋቦ ትረፋ ተባሂሉ፣ መጋቦ ትረፋ ምስ ተባህለ፣ ኣንቲ ስምዒ እስከ እብላ ኣለኹ፣ እንታይ ክንገብር ኢና ንሕና ኢለያ። እዚ ውሕጅ ማእለያ የብሉ፣ እዚ ዕንጨይቲ ከዓ ኩሉ ጠሊ ኮይኑ፣ ክነኽሰልና ኣይክእልን እዩ። እንታይ ንግበር? ጽንሒ፣ እዘን ብሑቕ ኣብዛ ገምገም ሩባ ንግበረን ኢልና፣ ኣብታ ገምገም ሩባ ግብር መሰበለ፣ እዚ ዘይብል ጋሻ ውሕጅ መጺኡ ነዘን ክልተ ጀሪካን ዝነበራ ውሕጅ ናይ ጋንታ ሒዝወን ዕዝር ብል። ሕጂ ንሕና ነተን ጀሪካን ብሑቕ ኣፋኒና ሃዲምና ንወጽእ ማለት እዩ። ሕጂ መራሒ መስመራ ምስ ተበለ ብሒቑ የለ ገለ የለ። ኣንቲ እንታይ ደኣ ከይትንትዒ፣ ኣብዚኣ ነይሩ ሒዝዎም ከይዱ ዘብቅዕ ኣይፈለጥናን። በላ ለምኑ ተባሂሉ፣ ሳልሳይ መስርዕ ከምዚ ሓደጋ ወዲቕዎም ኣሎ ኢልና ከይድና ካብ ሙሉእ ጋንታታት ለሚንና፣ ንጽባሒቱ ማለት እዩ፣ ነታ ጋንታ ቆስጣ ምትሓ ገለመለ ጌርናላ። ሕጂ እዚ እቲ ብድሆታት ኣዝዩ፣ ኣዝዩ፣ ኣዝዩ ከቢድ። ብጣዕሚ እቲ ናይ መጀመርያ እዋን ብፍላይ ዝኾነ ይኹን ዓይነት ናይ ኣብ ገዛኻ ዘይፈተንካዮ ነገር ኣብኡ ከጋጥመካ ከሎ፣ እሺ፣ ኩሉ ግዜ ቀሊል ኣይኮነን ኣብ ክፍሊ ታዕሊም። እታ ሓንቲ ትስምዓ ነገር፣ ኣብ ክፍሊ ታዕሊም ሓንቲ ምሳና ትዕለም ዝነበረት ብጸይትና፣ ኣብታ ሓይሊ ናህና ማለት እዩ። እዚ ሓሚማ። ሕጂ እዚ ሕማም ምስ ከደት፣ ምስ ሓመመት ሕጂ ንሳ ኣብቲ ሆስፒታል ናይ ክፍሊ ታዕሊም ትስዋእ። ሕጂ ምስ ተሰውአት ንሕና ነዊሕ ወሲድልና እቲ ናይ ታዕሊም ግዜ ምስ ምስራዕ ስለ ዝነበረ፣ ኩልና ተጠርኒፍና ብሓንሳብ ብሓይሊ ምልእቲ ክንውዛዕ እንከለና እዛ ሰብ እዚኣ ከይተወዝዐት ትተርፍ። ኣበይ ደኣ ኸይዳ እዛ ብጸይትና ለተብርሃን እያ ሽማ ነይራ፣ ኣበይ ደኣ ኸይዳ ኢልና ምስ ሓተትና ሽዕኡ ጽንጽንታ ንሰምዕ፣ ብሕማም ተጸዊዓ ይብሉና ማለት እዩ። ሕጂ ኣብታ ክፍሊ ታዕሊም ከይተመደበት ከላ፣ ከይተወዝዐት ከላ ሕማም ንዓኣ ትስዋዕ ማለት እዩ። እዚኣ ኸኣ እታ ኣብቲ እዋናት እዚ ኣዝያ ንዓና ብዙሕ ጭንቂ ትፈጥረልና ዝነበረት፣ ኣበይ ከይዳ፣ ኣበይ ከይዳ ኢልና ተደጋጋሚ ግዜ ንሓተሉ ዝነበርና፣ እሞ መልሲ ንሕተሉ ዝነበርና ብጸይትና ኸኣ መተዓልምትና ጓል ሓይልና ኣዝያ ንፍዕቲ ዝኾነት ብሕማም ብጣዕሚ ከኣ ትስዋዕ። እታ ናይ መጀመርያ መስዋእቲ ኣነ ኣብ ታዕሊም ሲ ኣይትሓስቦን ኢኻ፣ ግን የጋጥም እዩ ማለት እዩ። እዚኣ ከም ዝኽሪ። ሕራይ በዓል ሓንቲ በትሪ፣ ኣታ ኣገራሚት ግን ኣቦታት ክምስሉ ከለዉ ምስላ ፈቱ ኣነ። ምኽኒትካ ከም ሰበይቲ፣ ግርማኻ ከም ለይቲ ትብል ምርቓ ኣላ። ሕጂ ኣንስቲ ዋላ ንኣሽቱ ከለኽን ነዚ ጥበብ እዚ ኣብ ውሕጅ እቲኽን መታን ከይትጽረፋስ፣ ኣብ ውሕጅ እቲኽን ውሕጅ ወሲድዎ ኢልክን መቸም ክእለት ዘይብልክን ክእለት ከም ዘለክን መሲልክን ቀሪብክን። ምኽንያቱ እቶም ኣወዳት ከዓ መሳኺ ብሕቕ ኩሉ ሙን ርኢኺ ብሕቕ ውሕጅ ወሲድዎ ኢሎም ከይዶም። እታ ፍታሕ እኳ እንታይ መሲልካ? ሽዑ ናይ ብጣዕሚ እቲ መጀመርያ ምስ ኣተኻ ኩሉ ማዕረ ኢኻ ትሳተፍ። ዕንጨይቲ ምፋር ማዕረ፣ ማይ ምፋር ማዕረ፣ ገለ መለ ምፋር ማዕረ፣ ገለ መለ። ሕጂ ኣነስ ነደይ እንታይ ይብላ ነይረ? ኣነ ዓይ ቅጫ ምስንካት ከይትምህርኒ፣ ጣይታ ምስንካት ከይትምህርኒ። እስኹስ ነታ ዓባይ ሓፍተይ ጥራይ ውሕልቲ ጌርክያ፣ ንዓይ ግን ገስረጥ ትገብርኒ ኣለኺ እብላ ነይረ ነደይ። ግን እስኺ ደኣ ጽባሕ ዘይብሰራሕ ንዛም ጌርካ ክትመሓዳደሪ ኢኺ። እንታይ ጣይታ ምስንካትን ታሽምን ኣድልዩኪ እንዳበለት ንዓይ ኣደይ ናይ ብሓቂ ኣብዛ ናይ ውሕልነት ሓሲሐኒ እያ። ግን ኣብ ሜዳ ምስ ከድኩ ተማሂረ፣ እታ ኣነ ዝበልኩ ውሕልቲ ብጫ፣ ሰንታፊት ብጫን ጣይታን እያ ኮይነ ድሓር ማለት እዩ። ድሕሪ ነዊሕ እዋን ተመልሰ። ሕራይ፣ ሕራይ፣ ነመስግነኪ፣ ነመስግነኪ። ዘይንገብሮ ነገር ኣይነበረን። ኣዝየ ብዙሕ ጣራታት ኢና ንገብር ነርና። ሕራይ። ከነብል ማለት እዩ። ነመስግነኪ ዘውዲ ገብረ ኣምላኽ፣ የቐንየልና። ነመስግነኪ፣ ካልኦት ሪጋ ኣለዉ። ሕራይ፣ ነመስግነኪ። Thank you። ሕራይ፣ ወሮ ምሸት ንዓይ ከዓ ዝሃብካና ውረታ ሃበለይ። Thank you። መቸም ሪኢኹሞ ጓል ተጣባቢት እያ። ወይ ከደቀይ ሳባ ዘርኣይ። ኦኬ፣ ሳባ። ኦኬ፣ ሳባ ዘርኣይ። ኣራይ ሳቡ። ጋል ኣቦይ ዘርኣይ ከኣ እስኪ በሉ፣ እንታይ እያ ክትብለና? ሳባ ዘርኣይ። ሰላም፣ ከመይ ኣምሲኺ ሳባ? ሄሎ፣ ሄሎ። ሄሎ፣ መርሓባ፣ ከመይ ኣምሲኺ? ኣነ ሳባ ዘርኣይ ሄኖክ ሓወይ። ሕራይ፣ ሳባ ዘርኣይ፣ ጽቡቕ፣ ከመይ ኣምሲኺ? መርሓባ፣ ደቂ ሓደ ልቢ፣ ደቂ እዛ ሓላል መሬት፣ እስኻ እውን ግዜኻ ኣወፊኻ ንዓና ኩሉ ግዜ ትምህርቲ ንኽትበና ብጣዕሚ እየ ደመስግናካ ሄኖክ ሓወይ። ኣነ እውን ኣመስግነኪ፣ የቐንየለይ። ኦኬ፣ ኣነ ድሕሪ ባይታይ ሳባ ዘርኣይ ይበሃል፣ ኣባል ካልኣይ ዙር። ግርም። ኣነ ኣገልግሎት መጀመርያ ኣብ ናቕፋ 271 ኣብኡ ወዲኤ። ሳሕል ብምሉኡ። ክተት ኮይኑ ከቲትና በዚ ናይ በዓል ቃሩራ ንእሽተይ ጸገም ነይራ፣ ኣብኣ ወዲእና ንበዓል መረብ ሰቲት ዝኸድና ኢና። እዚ እቲ ድሕሪ ባይታይ ብዙሕ ኣለዎ። እንታይ ክብል እደሊ መሲሉካ ሄኖክ ሓወይ? ንሕና ኤርትራውያን ሲ 20 ሰነ ሲ ንምንታይ እዚኣ ጌርናያ ዘለና? እዚኣ ሓንቲ ሕቶ ኣለኒ። ንምንታይ ከ ንሕና እዚኣ ናይ 20 ሰነ ከምዚኣ ጌርና ነኽብራ ዘለና ኩሉ ግዜ? ምኽንያቱ ህዝባዊ ግንባር ነዚኣ ክገብር ከሎ፣ እዛ ወርሒ እዚኣ ክሓርያ ከሎ መሰረት ኣለዎ። ጭብጥታት ንዕኡ ድገብር ኣለዎ። ንኸምኡ ይሓርይዋ። ግን ንምንታይ ወያነ እዚኦም ቆማላት ዓጋመሲ ኣብዛ ንሕና ንገብራ ዘለና 20 ሰነሲ ንምንታይ እዮም ደድሕሬና ዝገብርዋ ወይ ንምንታይ እዮም ምሳና ዝገብርዋ ዘለዉ? ንሕና 20 ሰነ ክንገብራ ዝኸኣለና እኮ ምኽንያት ኣለና። እዚ ወዲ ክንድዝን ንእሽተይ ከተብርሃለይ ይደሊ ሄኖክ ሓወይ። ሕራይ፣ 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 ሕራይ። ኦኬ፣ ንምንታይ ወያነ? ክሓተኪ እየ ግን ከይትወርዲ ኣብ መወዳእታ ሳ። ሕራይ። ኣለኹ፣ ኣለኹ። ሕራይ። ኣነ ኸኣ እንታይ እየ ክብል ደልየ መስለኪ ንሰማዕትና፣ ንስኺ እውን ሓደ ካብቲ ካልኣይ ወለዶ ንምክልኻል ሃገር ወይ ከዓ ሃገር ንምውሓስ ዝወፈርኪ ኢኺ። ሕራይ ከም ሳባ ዘርኣይ ካብ ገዛ ውፅእ ምስ በልኪ መቸም ተኳሓሒልካ ዝነበረ ንሳ ሳዋ ምውራድ ከምዛ ዝረኣኽያ ቁንዱፍዱፍ ኢኻ ትብል። እስኪ ገለ ካብ ዘጋጠመኪ ተዘክሮ፣ እስኪ ገለ እታ ዝኸበደት ትብልያ መዓልቲ ዘጋጠመትኪ እስኪ ገለ በልና። እወ ሄኖክ ሓወይ ብዙሕ እንድዩ። ግን ካብቲ ናይ መጀመርያ ገድሊ ዝጀመርኩሉ ንእሽተይ ካብኣ ክዕለካ። ሓደ ግዜ ኣብ ወጀባ ዝበሃል ኣብኡ ነርና። ወጀባ እንዳ 17 ዝነበረ ቦታ። ሕጂ ናበይ ክንከይድ ዕረፍቲ ንሓትት ንጻብራ። ንጻብራ ዕረፍቲ ክንሓትት ምስ ከድና፣ ምስ ሓተትና፣ ሕራይ ኢሉ ይፍቀደልና። ሓደ ምልክት ነይሩ ምሳይ። እሱ እውን ንናቕፋ ዝኸይድ። ሕጂ ኣብታ ግዜ እቲኣ ኣነ ዝዝከረኒ መኻይን ኣይርከባን እየን። መኻይን ድመጻ ብበዓል ማህሚመት፣ ብበዓል ቃሩራ እየን ድመጻ መኻይን። ሕጂ ኣብቲ ሩባ ምስ ወረድና መንኪና ንስእን። ኣብኡ ውዒልና መንኪና ስኢንና ንምለስ። እንታይ ደኣ ኮንኩም ተመሊስኩም ይብሉና፣ ሃዱና መንኪና ስኢንና ንብሎም። ካብኡ እንደገና ቆሪስና ከዓ ንጎ ከዓ ንኸይድ ኣብቲ ሩባ መንኪና ክንጽበ። ሕጂ ኣነ ይብሎ ነቲ ምልክት ገሬ ይብሎ፣ እስኻ ከይድካ ኣብቲ ናይ መንኪና ጽርግያ ኣብኡ ኮንካ ጠጠው በል፣ ኣነ ግን ኣብዚ ኣግራብ ገባ ክጸንሓካ እየ ይብሎ። ሕራይ ይብለኒ። ኣልምህም ድሕሪ ክንደይ መንኪና ትመጽእ ቶዮታ። ቶዮታ ምስ መጸት ጓል ጊንዳዕ፣ ጓል ጊንዳዕ፣ ቀልጥፊ፣ ንዒ፣ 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 ንዒ ይብለኒ። ሕራይ ኢላ ንኸዓ በቃ መኪና ረኺብና ኢልና ጎየ እንተኸድኩ ንመጀመርያ ግዜ እዩ ዝሰቦ። ሪኤ ይፈልጥን እየ፣ ንመጀመርያ ግዜ እየ ዝርኢ ዘለኹ። ዳሕራይ በቃ ንዕበል ደይብ፣ ደይብ፣ ደይብ ይብለኒ። ድይብ ተበልኩስ ሬሳ። ንሓደ ብጻይና ካብ ኣብ ቃሩራ ይመጽእ። ዋ፣ ዲቶል፣ ዲቶል ይጨኑ። ነብሰይ ኣንፈጥፊጡኒ። በቃ ከምዚ ኢሉስ ኣንፈጥፊጡኒ ነብሰይ። ምኽንያቱ ንመጀመርያ ግዜ እየ ዝርኢ ዘለኹ ሬሳ። ዋ፣ እንታይ ኮንኩ ጓል ጊንዳዕ እብለኒ። ዋ፣ ኣታ እንድዒ እንታይ ብኸይ ተሪፋትኒ እዚኣ ዕረፍትስ ገለ መለ ይብሎ ሽዑ። ሪኦሙኒ እቲኦም መርሐ ብርጌድን መርሐ ቦጦለንን ነይሮም በቲ ቅድሚት ሪኦሙኒ። ጠጠው ኣብላ ኢሎሞ ነቲ መንኪና ሽዑ ጠጠው ኣቢልዋ። ባ፣ እቲ ብጸይቲ ኢሎምኒ። ባ፣ እንታይ ኮንኪ ዳ ኢሉኒ። ፈሪሕኪ ዲኺ ኢሎምኒ። ባ፣ ዘይ ንመጀመርያ ግዜ እየ ዝሪኦ ዘለኹ እዚ ሬሳ። ኣነ ሬሳ ሪኤ ኣይፈልጥን እየ። ዳሕራይ እቲ ሬሳ እንታይ ይኸውን መሲሉካ ሄኖክ? ናብ ገዛ ይወድቕ። እታ ቶዮታ ጸባብ እያ። እዚኣ ኣጓኒፋትኒ ብዙሕ ኣሎ ሄኖክ ሓወይ። ምኽንያቱ እቲ ኣብ ገድሊ እንድሕር ኮይኑ ብዙሕ፣ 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 ብዙሕ ኩነታት እዩ ዘሎ። እወ፣ እሞ ሕጂ ሲ፣ የቐንየልና። ሕራይ፣ thank you፣ ጓል ዘርኣይ። ምናልባት ሎሚ ምሸት ጥራሕ እውን ኣይኮነን፣ እቲ ታሪኽ ብሓደ መዓልቲ ኣዘንቲኻ ኣይውዳእን እዩ። ክተዘንትዎ ከኣ ኣለኩም፣ ክነዘንቱ ከኣ ኣለና በብዓቕምና። ሕጂ ምናልባት ነዘን ሕቶኺ ክንምልስ፣ እቲ ናብ ግዜኺ፣ ግዜ ከይኣኽለና ክንከይድ። ኣዝየ የመስግነኪ፣ ኣነ እውን ብስመይን ብስም ተኸታተልቲ መደብና፣ መደብ ደቂ ሓደ ልቢ። Thank you፣ ጓል ዘርኣይ። Thank you። መርሓባ። ሓራይ፣ ሕቶ ዝሓተተት ኣላ፣ ናብ በዓል ሓንቲ በትሪ ከብለኩም እየ። ሰላም፣ ብፀይቲ ዘውዲ። መርሓባ። መርሓባ፣ ከመይ ምስኺ? መርሓባ። ቁሩብ መብርሂ ክህብ ስለምንታይ 20 ሰነ ተባሂላ ኢለ እየ ኣነ። ሕራይ፣ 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 መልስ እየ፣ ሕራይ ተሕቶ። መርሓባ። ሕጂ እዛ 20 ሰነ ዘብዓልናላ ቀንዲ ምኽንያት እዚ ሻድሻይ ወራር ኣብ ፍርቂ መፋርቕ ናይ የካቲት ተጀሚሩ፣ ኣብ መፋርቕ ናይ ሰነ እዩ ተዛዚሙ። ሕጂ እታ ዝበዝሐ ኣብ ሜዳ ስዉኣት ዝኸፈልናላ ወራር ሻድሻይ ወራር እያ። ስለምንታይ እንድሕር ኢልና፣ ኣብቲ እዋናት እቲ ክንደይ ተጋዳላይ ቁጽሪ እዩ ነይሩ እንተልና፣ ቁጽሪ ተጋዳላይ ናይ ህዝባዊ ግንባር ኣስታት 13,000 እዩ ነይሩ። ናይ ደርጊ ኸ ክንደይ ነይሩ? ልዕሊ 120,000። ልዕሊኡ እውን ይኸውን እዩ፣ ሽሓት እዩ። ሕጂ ኣብቲ እዋናት እቲ 2,700 ስዉኣት ነይሮምና ማለት እዩ። ክንደይ? 2,000ን? 2,700 ስዉኣት ከፊልና ኣብ ሻድሻይ ወራር። ሕጂ ውጉኣት ከኣ ልዕሊ 5,000 ናይ ከቢድን ናይ ቀሊልን መውጋእትን ነይሮምና። ሕጂ ካብቲ 13,000 ዝነበረ ተጋዳላይ ሲ ካብ ፍርቂ ንላዕሊ ስዉእን ውጉእን ኮይኑ ማለት እዩ። ብወገን ናይ ደርጊ ክንርኢ ከለና ከዓ 55,000 ሰራዊት ሙትን ቁሱልን ምሩኽን ኮይኑ ማለት እዩ። ዋላ ደኣ እቲ ዓወት ናይ ሻድሻይ ወራር ብኣና ክዛዘም ይኽእል ደኣ እምበር፣ ምስቲ ዝነበረ ዓቕሚ ከተወዳድሮ ከለኻ ምስ ናይ ጸላኢ ብምዝማድ፣ እቲ ዝተኸፍለ መስዋእቲ ኣዝዩ ብዙሕ ነይሩ፣ ምስቲ ቁጽሪ ናይቲ ተጋዳላይ ኣብኡ ዝነበረ። እምበር ኣብ ካልእ እዋናት እውን ቀሊል መስዋእቲ ኣይኮንናን ከፊልና፣ ብዙሕ መስዋእትታት ተኸፊሉ እዩ። ግን እዚኣ ብፍላይ ፍልይቲ ዝገብራ ምስቲ መኸተ ናይ ሻድሻይ ወራር። ዝያዳ ፍሉይ ዝገብሮ ከዓ እንታይ ኣሎ? ኣብቲ እዋናት እቲ ቅድሚ ሻድሻይ ወራር ምጅማርና ሲ፣ ኲናት ሓድሕድ ኣብ መንጎና፣ ኣብ መንጎ ተጋድሎ ሓርነት ኤርትራ ተኻይዱ። ሕጂ እቲ ኣብ 81 ዝተኻየደ ኲናት ሓድሕድ ንገዛእ ርእሱ ዋጋ ከፊልናሉ ኢና ንሕና። ሕጂ እዚ እውን ንጸላኢ ዝያዳ ዝሓሸ ዕድል ክህቦ ክኢሉ እዩ ንክዳሎን ንዝያዳ ክድልድልን። ምኽንያቱ ንሕና ኦልሬዲ ኣብ ኲናት ኢና ነርና ምስ ተጋድሎ ሓርነት ኤርትራ። ኣብኡ እውን ስዉኣት ከፊልና ኢና ንሕና። ውግእ እዩ፣ ብዙሕ ካልእ ክሳራታት እውን ኣጋጢሙ እዩ። እቲ ሬሾ ኣብኡ ዝነበረ ምስ ናይ ተጋድሎ ሓርነት ኤርትራ ክወዳደር እንከሎሲ፣ ተጋድሎ ሓርነት ኤርትራ ኣብቲ ግዜ እቲ ክንደይ ሰራዊት እዮም ነይሮም፣ ክንደይ ተጋደልቲ እዮም ነይሮም እንተ ደኣ ኢልካ፣ ብግምት ልዕሊ ካብ 30,000 ክሳብ 40,000 ዝግመት ተጋዳላይ ነይሩ ኣብ ተጋድሎ ሓርነት ኤርትራ ክገርሞ። ኣበይ ደኣ ነይሩ እዚ ተጋዳላይ እዚ እንድሕር ኢልኩም፣ እቲ ግዕዙይ መሪሕነት ናይ ተጋድሎ ሓርነት ኤርትራ ነቲ ተጋዳላይ ወዲቡን ኣንቂሑን ኣብ ክንዲ ኣንጻር ጸላኢ ዘቃልሶ ኣብ ሓሸውየንን ኣብ ዕልክንን ጥራይ ኮለል ኣብሎ ስለ ዝነበረ፣ ዋላ ሓንቲ ነገር ከይገበሩ እዮም 1981 ካብ መሬት ኤርትራ ተሓቂቖም ዝወጹ ተጋድሎ ሓርነት ኤርትራ። ግን እንታይ ኮይኑ ማለት እዩ? ሕጂ እቲ 30 ክሳብ 40,000 ዝነበረ ተጋዳላይ ናይ ተጋድሎ ሓርነት ኤርትራ ንሻድሻይ ወራር ክምክት ዝግብኦ ኣብ ጎንና ኮይኑ ኣበይ ኣቢሉ ማለት እዩ? ንሱዳን ጠቕሊሉ ተጠራኒፉ ከይዱ ኣትዩ ማለት እዩ። ዋላ ሓንቲ ኣበርክቶ ኣይገበረን። በንጻሩ ደኣ እኳ በዓል ዓብደላ ስዒድ እንታይ ይገብሩ ነይሮም ማለት እዩ? ምስ ደርጊ ምስምማዓት እንዳገበሩ ነዚ ናይ ሻድሻይ ወራር ኩነታት ክዕወተሉ ዝኽእል ሓንሳብን ንሓዋሩን ህዝባዊ ግንባር ካብ ገጽ መሬት ንምጥፋእ ንመጀመርያ ግዜ ስርሒታት ዝጅምርሉ ዝነበሩ እዋናት እዩ ኣብኡ። ምኽንያቱ ኣብ ዝተኻየደሉ ዝነበረ ኩነታት ማለት እዩ፣ ተጋድሎ ሓርነት ኤርትራ ካብ ሰሜናዊ ምብራቕ ሳሕል ቦታታት ዓሪዶም ነይሮም እዮም። ምስቶም ክከላኸሉ ምሳና ክዋግኡ ንሻድሻይ ወራር እንታይ ገይሮም ግን ካብ ሰሜናዊ ምብራቕ ሳሕል ነቲ ተዋሂብዎም ዝነበረ ቦታ ገዲፎሞ ጥራዩ ገዲፎሞ ከይዶም ንባርካ ኣዝሊኦም። ሕጂ ኣብ ግዜ እዋናት ናይ ኲናት እውን መዓት ጸገማትን ዕንቅፋታትን ይገብሩ ስለ ዝነበሩ፣ ሕጂ እቲ ኲናት እንድሕር ክቕጽል ኮይኑ፣ ናይ ብሓቂ ጽውራና ክቕጽል ተኾይኑ፣ ህላዌና ክረጋገጽ ተኾይኑ፣ ሓንቲ ኣማራጺ ዝነበረ ብጀካ ንተጋድሎ ሓርነት ኤርትራ ካብ ገጽ መሬት ምጥፋእ። ምኽንያቱ ተቓላሓን ኤርትራ መሬት ኤርትራ ኣቐሚጥካ ብኽልተ ምውቃዕ ማለት እዩ። በቲ ብደርጊ በቲ ከዓ ተጋድሎ ሓርነት ኤርትራ ስለ ዝነበረ። ሕጂ 20 ሰነ ንዝክረላ ዓንዲ ምኽንያት ሻድሻይ ወራር ካብ መፋርቕ የካቲት ጀሚሩ ኣብ መፋርቕ ሰነ ስለ ዝተዛዘመን እቲ ዝበዝሐ መስዋእቲ ዝኸፈልናሉን እሞ ምስቲ ዝነበረ ዓቐን ሬሾ ናይ ተጋዳላይ ከዓ ካብ ፍርቂ ተጋዳላይ ናይ ህዝባዊ ግንባር ስዉእን ስንኩልን ከቢድን ፈኲስን ስለ ዝነበረ ብኡ ኢና 20 ሰነ መዓልቲ ስዉኣት ክትከውን ዝተወሰነት። Thank you። ኣመስግነኪ። ባፀይቲ ሳባ ዘርኣይ እውን ሰሚዓትኪ ክትከውን ተስፋ ገብር። ቀኒልና ብፀይቲ ዘውዲ። ኣመስግነኪ። መርሓባ፣ መርሓባ። መርሓባ። ሕራይ ካልኦት እውን እንተለኹም ዕድል ክህበኩም። ሕራይ፣ ምናልባት የለኹምን። ክልተ ሕቶ እየን ናይ ብፀይቲ ሳባ ዘርኣይ። እታ ቀዳመይቲ ሕቶ ብፀይቲ ዘውዲ መሊሳታ ኣላ። እቲ ግዜ መታን ክንቁጥብ። ካልኣይቲ ሕቶ ንምንታይ እዮም ወያነ ምሳና 20 ሰነ ዘብዕሉ እያ ትብል። ሕጂ እታ ንወያነ ኣነ ባዕለይ ናይ ወያነ ታሪክ ስለ ዝፈልጥ እንዴ፣ ሕጂ ናባይ እታ ዝፈትዋ ሕቶ ኢኻ ሓቲትክኒ ብፀይቲ ሳባ። ወያነ ማለት እንታይ ማለት እዩ? ቅዳሕ ህዝባዊ ግንባር፣ ቅዳሕ ህዝቢ ኤርትራ እዩ። ክትፈልጥዮ፣ ምናልባት ክንፈልጦ ኩላህና፣ ወያነ ናይ ገዛ ርእሱ ታሪክ ዘይብሉ፣ ወያነ ናይ ገዛ ርእሱ ባህሊ ዘይብሉ፣ ወያነ ናይ ገዛ ርእሱ ሃይማኖት ዘይብሉ፣ ወያነ ናይ ገዛ ርእሱ ጅግንነት ዘይብሉ፣ ወያነ ናይ ገዛ ርእሱ ቋንቋ ዘይብሉ እዩ። ሕጂ ንምንታይ እየ ዝምፂኽዮ ብጣዕሚ ዝፈትዎ ሕቶ ዝብለኪ? ኣነ እቲ ገፀይ ትፈልጥዎ ኢኹም፣ ወያነ ዝብል ንወያነ ስለ ዝፈልጦም እየ ፀሊኦም ጥራይ ገለ ግን ከይመስለኩም። ወያነ ፈልጦም እየ ኣነ። ኣነ ኣይትፈልጠናን ኢኻ ዝብለኒ ትግራዋይ ትብለኒ ምፃእ ዋላ ተንቤና ይኹን ዋላ ወዲ ዓድዋ ዋላ ወዲ ኣኽሱም ዋላ ወዲ ጎጃም ዋላ ወዲ ገለ ዓጋመ ኣብዚ ክመፅእ ይኽእል እዩ። 20 ሰነ እንታይ ማለት እዩ ንዓና? ብፀይቲ ዘውዲ መሊሳተ። ትርጉም ኣለዎ። 24 ጉንበት ትርጉም ኣለዎ። 1 መስከረም ትርጉም ኣለዎ። ፈንቅል ትርጉም ኣለዎ። ኣውገት ትርጉም ኣለዎ። ክሳዕ ኣሽሮም ከዓ ነናቱ መቸም ናቕፋ እውን ናቱ ትርጉም ኣለዎ። ቃሩራ ናቱ ትርጉም ኣለዎ። እዚ ነናቱ ርዝነት ዘለዎ ታሪክ እዚ ሕጂ። እዚ ታሪክ እዚ ናትና ኣብ መፅሓፍ ኣይተሰነደን፣ ኣብ ባይታ ግን ስኑድ እዩ። ንፈንቅል ክቕይሮ ዝኽእል ሃይለ ስላሴ ይምፃእ፣ መንግስቱ ሃይለ ማርያም ብሕጂ መደሻ ገይሩ ይምፃእ፣ ቢል ክሊንተን ይምፃእ፣ ዋላ ማርቲን ፕላውድ ይምፃእ፣ ዝቕይሮ ታሪክ የለን እዚ ሕጂ። እዚ እንታይ እዩ? እዚ ናትና ኣብ ባይታ ዝተሰነደ ታሪክ እዩ። ወያነ እንታይ እዩ ንብል ዘለና? ወያነ ዕለት 28 ኣብ ኣዲስ ኣበባ ዝኣተውሉ ህዝባዊ ግንባር ማለት እዩ። ዋላ ወያነ እዚ ስብሓት እዚ መን ሽሙ ትብሎ ፀሃየ ዝገለፆ ኣሎ፣ ከም ታሪክ ዝሓዘቶ ህዝባዊ ግንባር ኣሎ ሰነድ። እዚ ብሓገዝ ህዝባዊ ግንባር ሓርነት ኤርትራ ማለት እዩ። ወያነ ኣብ 17 ዓመት ዝኸፈለቶ ኣብዚ ወራር እዚ ኣይከፈለቶን። ሳላ መን ኢሉ? ሳላ ናትኩም ደገፍ መካናይዝ ኢልዎ። በዚ ንስኹም ዝገበርኩምልና ዘውፃእኩምልና ወይ ከዓ በዚ ንስኹም ዝሓገዝኩምና ክብርን ምስጋናን ይግባኣኩም እዩ እሞ ክብሪ ይሃብኩም ኢሉ። ኣበይ እዚ ቃል እዚ ተዛሪቡ? ኣብ ኩናት ናይ ጎንደር ዝነበረ ከባቢ እዚ ብምሉኡ ማለት እዩ። እዚ ኩሉ ወያነ ይኮነት እንትጥሕሶ ህዝባዊ ግንባር እያ። እዚ ኩሉ በዓል ኣሶሳ እዚ ብምሉእ እዚ ሓይልታት ናትና እየን ስጋብ ኣዲስ ኣበባ። ምክንያቱ ወያነ ካርታ ኣይፈልጥ፣ ወያነ ውግእ ኣይፈልጥ፣ ወያነ ድፋዕ ኣይፈልጥ። ድፋዕ ይብሉን ወያነ፣ ድፋዕ ሒዙ ይፈልጥኒ ወያነ። ድፋዕ ከምዚኣ ገይሩ ፍሒሩ ይፈልጥኒ ወያነ፣ ኣይፈልጦን እዩ። ፅልኢ ከይመስለኩም ግን ኩላኹም ወያነ ዘለኹም ዋላ ታሪክ ኣቦታትኩም ክትፈልጡ፣ ድፋዕ ናይ ወያነ ኣብዚ ነይሩ ዝብለኒ የለን። ከም ታሪክ ስቕ ኢልከ ኣይኮንኩን ኣነ። እዚ ሙሉእ ጨርቂ ዝፅሕፎ፣ እዚ ዕቡድ ገብረ ኪዳን ዝፅሕፎ ገለመለ እዚ ታሪክ ከይመስለኩም። እዚ ኣነ ከም ትግራዋይ እንተተሓቱኒ እዚኦም ቅድም ቀዳድምን እዚኣቶም ንሕልፈት ሙሉእ ብህይወቶም ከሎ ክፍረዱ ዝግብኦም ወይ ክንጥልጠሉ ኣለዎም ከም ናይ ማርያም ግቢ። ምክንያቱ ንህዝብኻ ድየለ ታሪክ ኣይፀሓፍን እዩ። ሙሉእ ወርቂ ኣብ ስርቅን ኣብ ጭርቅን ኣብ ገለን ዝዋፈር እምበር ንታሪክ ክፅሕፍ ዓቕሚ ዘይብሉ። ገብረ ኪዳን ካልእ ክዕኸሙ። ኣነ ምናልባት ምሁር እየ ክብል እኽእል እዩ። ሓደ ዓይኑ ሲ ኣብ ዓዲ ዕውራት ነግስ እዩ። ኣብ ህዝቢ ትግራይ ዘይተምሃረ ሕብረተሰብ ኣሎ። ዋላ ሓንቲ ዓይኒ ዘይብሉ ሕብረተሰብ ኣሎ። ገንዘብ እንታይ ምዃኑ ዘይፈልጥ ኣሎ። ክዳን ወላ ሓንቲ እንታይ ምዃኑ ዘይፈልጥ ኣሎ። ኣብ ከተማ ከይዱ ሪኡ ዘይፈልጥ ኣሎ። ልቺ እንታይ ምዃኑ ዘይፈልጥ ኣሎ። መኪና እንታይ ምዃና ዘይፈልጥ ኣሎ። ሕክምና እንታይ ምዃኑ ዘይፈልጥ ኣሎ። ኣብ ህዝቢ ትግራይ 85 ካብ ሚእቲ ህዝቢ ትግራይ ኣብ ዓዘቕቲ ድኽነት ዝነብር እዩ። ሓንቲ ነገር ዘይፈልጥ እዩ። ኣብዚ 28 ማለት እዩ። ሕጂ 20 ሰነ ገይሮም ትብሉ ኣለኻ። 20 ሰነ ናይ ምንታይ ኢልክን ትግራዋይ ብእዝኑ ሰሚዕዎ እዩ። ምኽንያቱ ቅዳሕ ናትና እዮም ኢለኪ። 20 ሰነ ክብል ከሎስ እንታይ ኢልክን ንወያነ እንተተሓድዮ ናይ ሰማእታት እዩ። ምኽንያቱ ኤርትራ ስለምንታይ ገይራቶ ግን ኣይፈልጥን። 20 ሰነ ንሕና ክንገብሮ ከለና ከምዚ ብፀይቲ ዘውዲ ክትበሎ ዝፀንሐት እቲ ዝኸበረ መስዋእቲ ዝተኸፈለሉ ወርሓት ወይ ከዓ ንብሎ ዘለና ማለት እዩ። ወይ ከዓ 20 ሰነ ኸ ስለምንታይ እንድሕር ኢልና ኣብ 20 ሰነ ኣብ ከብሒ መካነ መቃብር ሰማእታት ዝተኣረሉ ወርሓት እውን ስለ ዝኾነ ኣብ 20 ሰነ ሕጂ 20 ሰነ ንዕኦም ሓደ ክቡር በዓል ተዋሂቡ። ባሕቲ መስከረም ክንብል ከለና ምጅማር ብረታዊ ቃልሲ ከሎ ናጽነት ክንብል ከለና 24 መላእ ሃገር ሓራ ዝኾነትሉ እቲ 20 ሰነ ንብል ዘለና ኸ ነዛ ሃገር እዚኣ ሓራ ንምግባር ኣብ ፈቐድኡ እምባታት፣ ኣብ ፈቐድኡ ሩባታት፣ ኣብ ፈቐድኡ ኣብ ሓዊ ዝተጠብሱ ንስለ ናጽነት ኤርትራ ንስለ ድሕነት ህዝቢ ኤርትራ ዝተኸፍሉ ዋጋ መዕረፊ ዝመፁሉ ኸማን 20 ሰነ ኣብ መካነ ሰማእታት ዝዓረፍሉ እዩ። ፍሉይ መዓልቲ ከዓ ተባሂሉ ንውሉድ ወለዶ ኣነ ንስኹም ደቅና፣ ደቂ ደቅና፣ ደቂ ደቅና፣ ደቂ ደቅና፣ ደቂ ደቅና ንመዋእል ዝቕፅል እዩ። እዚ ሰነድ እዩ። ንወያነ ስለምንታይ ኣብዕልዎ እንድሕርክኒ ወያነ ስውእ ዝበሃል የብሎምን። ሓደ ካብ ቃሎም እየ ዝብለኩም። ስውእ እንታይ ማለት እዩ? ወያነ ትርጉሙ ኣይፈልጦን እዩ። ምኽንያቱ ቅዳሕ ናትና እዩ። ታሪክ የብሉን ኢለኩም እዩ። ታሪክና እዮም ዝዛረቡ። ስውእ እንታይ ማለት እዩ? ንትግራዋይ ንደብረፅዮን ሕተትዎ፣ ልዕሊ ደብረፅዮን ዘሎ ስብሓት ነጋ በልዎ፣ ወይ ከዓ ፀሃየ በልዎ፣ ዋይ ጀነራል ፃድቃን በልዎ፣ ገለ በልዎ። እዚ ስውእ እንታይ ማለት እዩ? ሓንቲ ነገር ናይ ፖለቲካ ከይተምሃሩ ብደገፍ ህዝባዊ ግንባር ናጽነት ዝረኸቡ ህዝቢ ወይ ከዓ እዞም መሪሕነት ናይ ትግራይ። ሕጂ ሰብ እንተምሂርካዮ ክመሃር ዝኽእል እዩ። ትግራዋይ ምሂርካዮ ክመሃር ኣይክእል እዩ። ገለ ለባማት እንታይ ይብሉ? ሰይጣን ሲ ንኽፍኣት ሲ ኣበይ ነቕምጣ ኢሉ ኣብ ደቂ ሰባት ኮለል ኢሉ ሓንሳብ ኣብ ርእሲ፣ ሓንሳብ ኣብ ዓይኒ፣ ሓንሳብ ኣብ ገለ ኢሉ። ኣብ መጨረሻ እንታይ ኢሎም? ኣብ ልቢ ሰብ ኢሎም። ኣብ ልቢ ደሪግዋ ኮይኑ ነታ ክፍኣት። ዝኾነ ትግራዋይ ክውለድ ከሎ ኸዓ እንታይ ሒዙ ተወሊዱ እንድሕር ኩኑ ክፍኣት እዩ። ጽቡቕ ነገር ክመሃር ኣይክእልን። ሕጂ ቅዳሕ ናትና ስለ ዝኾኑ 20 ሰነ ክንብል ከለና ሕና ሓደ እቲ ዝበዝሑ ሰማእታት ዝኸፈልናሉ ወርሓት ክኸውን ከሎ፣ ካልኣይ ከዓ 20 ሰነ ኣብ ከብሒ ሰማእታት መካነ መቃብር ህይወት ዝዓረፍሉ ወርሓት እዩ። እዚ ናትና ስኑድ ታሪክ እዩ። ሕጂ ንትግራይ ኣነ ከም ትግራዋይ እንተተሓትኒ ብፀይቲ ሳባ ኣነ ከም ትግራዋይት እንታይ ይምልስ? ንምንታይ ኣብዕልዎ እንድሕልክኒ ኣነ ኣይፈልጦን እዩ። 20 ሰነ ዝተኣከቡ ሰማእታት የለውን። ኣብ 20 ሰነ ዘሰውአኽዎም ሰማእታት የብለይን። መዓስ ከም ተሰውኡ፣ ኣበይ ከም ዝተሰውኡ ሓመድ ኣዳም ደልበስክዎም ሰማእታት የብለይን። ንህዝቢ ነቦን ነደን ንጓልን ወድን ሰማእታት ተሰዊኦም ኢለ ሰርቲፊኬት ድሃብክዎም የብለይን። ኣደ ስውእ፣ ወዲ ስውእ፣ ጓል ስውእ ኣነ ዝሕግዞም ወላ ሓንቲ ከዓ የብለይን። ስለዚ ህዝባዊ ግንባር፣ ህዝባዊ ወያነ ማለት ቅዳሕ ናይ ህዝባዊ ግንባር እዩ። ሓወልቲ ሰማእታት መናፈሻ እዩ። እዚ ናይ መን እዩ? ናይ ስብሓት ነጋ ይኸውን ይኽእል፣ ናይ ጻድቃን ክኸውን ይኽእል። ኣብኡ እንታይ ገብሩ? መናፈሻ ተባሂሉ ብስም ናይ ሰማእታት ተባሂሉ ኣታዊ ገንዘብ ንመን ድሕልኩም? ስብሓት ነጋ ንፀሃየ፣ ንጀነራል ኮሎኔል ዶ፣ ንስዩም መስፍን ዶ፣ ንሓደ ንገለ ዶ፣ እዚ ኻ ይበሃል። ስውእ ክበሃል ግን ናትና ንሓደ ስውእ ኣብ ታሪኽና ስኑድ እዩ። ንሓደ ስውእ 10 ሰብ መስከ ስውእ ትኸፍልሉ ከውፅኦ ነቲ ሬሳ። መሬት ክንዲ ዕንቁ እንተተኣስረ ስውእ ኤርትራ እቲ ዝኸበረ ኣብ ዓለም እዩ። ዋላ ኣብቲ ምዝራቕ እንድሕር ኮይኑ ተመሊስካ ዳግማይ ንዑ ተወዲብካ ነቶም ስውእ ክተውፅኢኻ ከይፈተኻ ኩናት ትግበር። ኣብ ታሪኽና ስኑድ እዩ። ሕጂ ኣቦታትና ደውረሱና ታሪክ እዚ። ስለምንታይ? ዋላ እቲ ሬሳ ንኣብነት እንድሕር ሪኢኹማ ብፀይቲ ሳባ ሓንቲ ካብቲ ክትብልዮ ዝፀንሓኺ እቲ ስውእ ሲ ናበይ ይኸይድ ነይሩ? እቲ ዝተሰውአ ኣብቲ መኪና ናብ መካነ መቃብር ሰማእታት እዩ ዝኸይድ ነይሩ ናቕፋ። ኣብ ዝኾነ ጎልጎል ምቐበርዎ እኳ ኣይግብኦን እዩ። ስለምንታይ እንድሕርክኒ ዝኸፈሉ ከፊሎም ክወስድዎ ኣለዎ ኣብቲ መዕረፊ እዩ ምእራዩ ስለ ዘይተርፍ። ሕጂ ረኣይዎም ኣይኮነን ኣብ ተዛማዲ ሰላም ኣብቲ ፅንኩር ኩነታት ከማን ብሰነድ ኣበይ ተቐቢሮም ክንደይ ሰማእታት ኣለውና መነ መን በሃሉ እዚ ሰነድ ኣብ ኣርካይቭ ናትና ህዝባዊ ግንባር ኣብ ሓንጎል ኣብ መዝገብ እዩ ዝተሓዝ። ሕጂ ህዝባዊ ግንባር ክንብል ከለና ኣቦ ታሪክ እዩ። ህዝባዊ ግንባር ክንብል ከለና ኣቦ ባህሊ እዩ። ህዝባዊ ግንባር ክንብል ከለና ኣቦ ፍቕሪ እዩ። ህዝባዊ ግንባር ክንብል ከለና ኣቦ ጅግንነት እዩ። ህዝባዊ ግንባር ክንብል ከለና ብሓጺሩ ኸኣ መለኮታዊ በሊሕ መራሒ፣ ናይ 100 ዓመት 200 ዓመት ራኢ ዘለዎ መራሒ እዩ። እዚ እቲ ህዝባዊ ግንባር ዝበሃል። ካብ መሰረቱ ክወጽእ ከሎ፣ ኣቦታትና ክወጽእ ከለዉ ሓደ ነዊሕ ራኢ ነይርዎ። ብሉጻን ሕሩያን ከፊሎም፣ መሪር ቅንጅሕትን መስዋእትን ስንክልናን ከፊሎም፣ ነዛ ሃገር እዚኣ ናጽነታ ከምጽላ ምዃኑ ካብ ገዝኦም ክወጹ ከለዉ ሓደ ስትራተጂ ሒዞሞ ዝኸዱ እዩ። ከምዚ ናይ ወያነ ክሽፍቱ ንደደቢት ኣይኮኑን። እንጀራ ኳደራ ክበልዑ ገዛ ገዛ ካብ ህዝቢ ኣይኮኑን ከይዶም። ክወጹ ከለዉ ንሓራ ህዝቢ ኤርትራ እዮም ወጺኦም ኣቦታትና። ስኑድ እዩ። ኣብ 1977 ሓደ ኣቦ ዝተዛረቦ ኣሎ። ሓደ ሓላፊ ኮነሬል ንደቅኹም ሰላም እትዎ፣ ሰላም ከሊኦምና ክንተዓረቖም ኢሎም ምስ ከዱ ንተጋድሎ ሓርነት ኤርትራን ንሻዕብያን ረኺቦሞም ኢሳያስ ዝርከቦም። እቲ ቆልዓ እንዳበለ እዩ ዝዛረቦ፣ እቲ ሰብኣይ ዓቢ ስለ ዝነበረ ኣብቲ ግዜ እቲ። ጀብሃ ሆየ ሕራይ ኢላቶም ነቲ ዕርቂ። ህዝባዊ ግንባር ነዊሕ ራኢ ዘለዋ ግን እንታይ እያ ኢላ? የዋህነት እዩ ኣቦታትና፣ እንታይ እሞ ክትገብሩ ኢልዎም። ናጽነት ኣብ ጣውላ ኣይመጽን ኢልዎም። ናጽነት ኣብ ጣውላ ኣይመጽን እዩ፣ ክቡር ዋጋ ዓጽሚ ደም ከፊልካ እዩ ዝመጽእ ኢልዎም። ኣብ ታሪኽና ናትና። እዚ ንሕና ምስ ወያነ ኢኹም ርክብኩም ዘለኩም ኢሉ ጀብሃ ዝመልኣኩም ሓንጎልኩም ከኣ፣ ንሕና ምስ ወያነ ንረብሓና ክንብል ግድን ኢና ክንዛመድ ኢሉ። ንሕና ግን ኣንድነት ኢትዮጵያ ኣይንኣምንን ኢና። ኣንድነት ኢትዮጵያ፣ ንሕና ከኣ ሰብ ኢና፣ ሰብ እንጌራ ንበልዕ፣ ሓገዝ የድልየና፣ ንቕመጠሉ ቦታ የድልየና፣ ምስ ዘይንፈልጦ ሕብረተሰብ እንድሕር ኮይንና ከኣ መሕብኢ ክንረክብ ኣለና። ስለዚ ንወያነ ንሕና ንሕግዛ እምበር ንሳ ኣይኮነትን ትሕግዘና። ስለዚ ኣብ ውሽጡ ገጹ ከይድና ንጸላኢ ክንዕንዎ ከኣ ንሕና ቁሩብ ቦታ ክንረክብ ስለ ዘለና ግድን ኢና ምስኦም ዝምድና ክንገብር ኢሉ። ግን የዋህነት እዩ። እንታይ ክብለኩም እየ ግን፣ ንሕናሲ እታ ናጽነት ኤሪትራ ትኣምና ዲኻ በልዎ፣ ሽዑ እንታይ ከም ዝምልሰልኩም ረኣይዎ ኢሉ እቲ ቆልዓ ከምዚ ኢሉና። ኣቦታትና ከኣ እንተለኹም ክትሪኡ ኢኹም። ናጽነት ኣብ ጣውላ ኣይመጽን እዩ። ብሕጂ ከኣ ኢልዎም፣ 15 ዓመት ንናጽነት ክንዋጋእ ኢና ኢልዎም። ሽሾ ሰራዊት ካብ ዓዲ ኣምሓራ ክመጽእ እዩ ብሕጂ ኢልዎም። ምውድዳብ ናይ ሃይለ ስላሴ ሕጂ ይጅምር ስለ ዘሎ፣ ሕጂ ነስመራ ምትሓዝን ዘይምትሓዝን ዓቕሚ የብልናን። ዘይኮነ ዋላ ዓቕሚ እንተለና፣ ሕጂ መንግስቲ ክንከውን ግን ኣይንኽእልን ኢና። ስለዚ እዚ እቲ ናይ ኣቦታትና ከም ተምሳል ሃዋርያ ናይ ኣቦና ክቡር፣ ነዛ ሃገር እዚኣ ሃገር ክትከውን፣ ነዛ ሃገር እዚኣ ከም ሃገር ክትቀውም፣ ነዛ ሃገር እዚኣ ንድፊ ዝነደፈ ሓደ ብሉጽ መራሒ፣ ተምሳል ናይ ሃዋርያ ረቢ ወይ ኣምላኽ ዝሃበና ሓደ ካብዞም ተጋደልቲ ኣቦታትና ክቡር ፕረዚደንት ኢሳያስ ኣፈወርቂ እዩ። እዚ ካብ መሰረቱ ክብገስ ነዚ ዕላማ እዚ ሒዙ ዝተበገሰ ኣቦታት ኣለዉና ማለት እዩ። እዚ ክንብል ከለና ሕጂ፣ እዚ 20 ሰነ ንብሎ ዘለና ሕጂ፣ ትግራዋይ 20 ሰነ ብል ብኣፉ እዩ ድብል ዘሎ። መን ኢሉ? ካባና። ካባና እዩ ክብሎ። 20 ሰነ ዝበሃል ግን ኣብ ትግራይ የለን። ስዉእ ዝበሃል ኣብ ትግራዋይ የለን። ኣነ ኣሎ ዝብለኒ እንተሎ ኣብዚ ይምጻእ። ምኽንያቱ ኣብ 1991 በቋጻጽራ ፈረንጂ ናጽነት ኤሪትራ ስዉኣት ክትነግር ከላ ኤሪትራ ደቅና ከ ደኣ ምንታይ ኣትዮም ኣይንገረናን ድዩ? ጎረቤትና ኤሪትራ ስነግሩሉ ነይሮም። እስኹም ከ ደኣ ኢሎም ምስ ሓተትዎም ንሕና ኩሎም ዕርፍቲ ሰዲድናዮም ኢና። ወረቐት እውን ደብዳበ ለይሰደደ የብልናን። ካብ ሕዝን እንዮ ለይመጸኩምን ወረቐት ለይሰደደን ደብዳበ ለይሰደደን ከም ዝቐረየ ከም ዝሞተ ሕሰብዎ። እዚ ብወግዒ ንህዝቢ ትግራይ ብወግዒ ተነግሮ ኣብ ኣኼባታት። ከም ዝቐረየን ከም ዝሞተን ሕሰብዎ። ኣበይ ቀርዩ? እንድዒ። ኣበይ ሞይቱ? እንድዒ። መለስ ኣብ ምሽርማጥ ዝነበረ፣ ስብሓት ነጋ ኣብ ምስራቕ ምሽርማጥ ዝነበረ። ኣበይ ነይሩ? ኣበይ ይፈልጦ እዚ? እንታይ ይፈልጥዎ እዚኣቶም ወሪድዎም? ገድሊ ዘይነበሩ፣ ብዘካ እከይ ግብሪ፣ ብዘካ ክፍኣት ግብሪ እንታይ ሒዞም ተበጊሶም ካብ ገዝኦም? ወያነ ከም ወያነ መንግስቲ ክትቀውም ምስ ኣብ 1985 ከምዚ ዝረኣኹሞ ንሕና ከምዚ ኢና፣ ንሕና ከምዚ ኢና፣ ንሕና ከምዚ ኢና። ንምንታይ እዮም? ንሕና ናይ በይንና ትግራይ ልኡላውነት ከምኡ ዝበሃል የለን ኢልዎም ክቡር ፕረዚደንት ኢሳያስ ኣፈወርቂ። ከምኡ ዝበሃል የለን። ኢትዮጵያ ሓንቲ እያ ኢልዎም። ካብ ኢትዮጵያ ተነጺልካ እዚ ነዚ ዘሎ ስርዓት ንምጥፋእ ተዘይኮይኑ ከምኡ ትበሃል ተኮይኖም ሻሕ በሉ ኢልዎም። ሻሕ ኢሎም። መሸም ሻሕ ምስ በሉ ከዓ ንሱዳን ተዓቂቦም፣ ካብ ሱዳን መውፅኢ ምስ ሰኣኑ ከዓ ንተዓረቑ ኢሎም ደብዳበ ሰዲዶም ባዕሎም። እቲ ታሪኽ ናይ ኣቦታትና ስኑድ ስለ ዝኾነ፣ ስኢለ ከምዚ ናይ ወያነ ድሕሱ ከይመስለኩም፣ ከም ናይ በዓል ገብረጻድቕ፣ ከም ናይ በዓል ጨርቆስ፣ ከም ናይ በዓል ኣረጋዊ፣ ከም ናይ በዓል ትርፋሽ፣ ከምዚ ናይ በዓል ኣለፈሽ ኣይኮነን ናትና። ንዓና ክዕውተና ዝኽእል ሓደ ሓቀኛ መሰረት ኣለና። ብግንባርና ንህረም እምበር ብመልሓስና ኣይንሕሱን ኢና። በዚ ግንባርና ንርህጽ እምበር ብመልሓስና ኣይንርህጽ ንሕና። ስለዚ እዚ ትብልዮ ዘለኺ ብጸይቲ ሳቡ፣ ወያነ ቅዳሕ ናይ ህዝቢ ኤርትራ፣ ቅዳሕ ናይ ህዝባዊ ግንባር እዩ። ቋንቋ ናይ ገዛ ርእሱ ምውሻብ እንታይ ማለት እዩ በልዮ ትግራይ። ካብ ሻዕብያ ዝወሰድዎ ምውሻብ ኣይፈልጡን እዮም። መራሒ ማኪና እንታይ ይበሃል ኣብ ትግራይ? ገናሕ ማኪና። እንቋቑሖ እንታይ ይበሃል ኣብ ትግራይ? እንቁላል። ዋ፣ እንታይ ኣሎ ድዩ? ዋ፣ ኣብ ትግራይ እኮ ቋንቋ ትግርኛ ዝበሃል የለን። ቅድሚ 28 ዓመት ቁሩብ ልግብጋብ ነይሩ። ሕጂ ኸ? ሕጂ ዋላ ሓንቲ ትግርኛ ዝበሃል ኣብ ትግራይ የለን። ዋላ ሓንቲ። እዚ 28 ዓመት ዝነገሰ ኣብ ኣዲስ ኣበባ ነቲ ቁርፅራፅ ዝነበረ ቋንቋ ትግራይ ኣጥፊኡሉ መሊሱ። ትግራዋይ ብቋንቋ ኣዲኡ ክዛረብ ድሕፍረሉ ዘመን ኮይኑ። ቋንቋ ናይ ኣዲኦም ልግብጋብ እዩ፣ ሓቆም እዮም፣ ትግርኛ ኣይኮነን። ግን ከ ድገደደ ሕጂ ኸ እንታይ ኮይኑ? ኣብ ምንታይ ኣምፅኦ? ኣብቲ ሕውስዋስ ናይ ኣምሓርኛ፣ ኣምሓርኛ ፐርፌክት ትግርኛ ኣይዛረብን እዩ። ካበይ ኣምፅኡ? ኣምሓርኛ እዩ ዝዛረብ ተባሂሉ እታ ቋንቋ ናይ ኣዲኡ ኸ ጠቕላላ ኣጥፊእዋ። ባዕላቶም ዝዛረቡ ኣለዉ፣ በዓል መሎህ ጨርቂ ገለ ኺዳን ዝበሃሉ። ወራጅ፣ ወራጅ እንታይ ማለት እዩ? የለን ትግርኛ። ትግርኛ ዝበሃል ኣብ ትግራይ የለን እዩ፣ በዓል ተዛሪቡ። ስለዚ እዚ ኩሉ እዚ ንሕና ክንሪኦ ከለና፣ ንሕና ንምንታይ እዮም ከምዚ ገይሮም? ናትና ቅዳሕ እዮም ይግበሩ። እሱ ይኮነን ከዓ የጉሄና። 20 ሰነ ገይሮም ስዉእ ከም ዘየለ ኣብ ትግራይ ህዝቢ ትግራይ ይፈልጥ እዩ። መቓብር ሓርበኛታት ኣብ ትግራይ ከም ዘየለ ፈልጥ እዩ። ንምንታይ መቓብርና ኣፍሪሶሞ እንድሕር ኢልኩም፣ እሳቶም ስለ ዘይብሎም ንሕና ከዓ ክህልወና ስለ ዘይደሊ ንመጻኢ ወለዶ ማለት እዩ። ንምንታይ ታሪክ ህዝባዊ ግንባር፣ ስነ ሓሳብ ህዝባዊ ግንባርን ክብተን ተደልዩ እንድሕር ኢልና፣ ህዝባዊ ግንባር ሰብ ታሪክ ስለ ዝኾኑ፣ ታሪክ ዘይብሎም ከዓ ስለ ዝኾኑ፣ ከምቲ ናቶም ክብትንዎ ስለ ዝደልዩ። ምኽንያቱ ሓደ ሰራቕን ሓደ ጅግና ተጋዳላይ ኣብ ሓደ ክነብሩ ኣጸጋሚ ስለ ዝኾነ፣ እቲ ሓደ ሰራቒ ታሪኹ፣ እቲ ሓደ ከዓ ጅግና እዩ። ስለዚ እንታይ ክገብር ኣሎ እቲ ሰራቒ? ተመሳሳሊ ከምቲ ናቱ ክገብሮ ኣለዎ ወይ ከዓ ክድምስሶ ኣለዎ ነታ ጅግና ማለት እዩ። ሕጂ እዚ ኩሉ ወራራት ዝተበገሰ ኣብ ትግራይ ትማሊ ከማን ግልጽ ኣቢልና ንምንታይ እዩ እንድሕር ኢልኩም፣ ህዝቢ ትግራይ ንዕኡ በዚ ዝገበሮ ታሪክ ከንብሮ ስለ ዘይክእል እንታይ ክገብር ኣለዎ? ነዚ ጅግና ሰናዲ ታሪክ ህዝባዊ ግንባር ክድምስስ ኣለዎ። ሓደ ዝኾነ ኣነ ተቃዋማራዮ ዝብል ወይ ሓደ ኣብ ደይ ውራዩ ድስዕስዕ ኣብ ደይ ጸሓሉ ደኽውስ እንድሕር ሪእኹሞም እዞም ዳውን ዳውን ዝብሉ፣ እቲ እንኮ ምርጫ ሲ እንታይ ትብሉ እንድሕር ኢልካዮም፣ እንኮ ምርጫ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ካብ ኤርትራ ከም ትኪ ክበንን ኣሎ። ኣነ ኤርትራዊ ከምኡ ብል ነዚኣ ኣቦኣ ወያነ፣ ኣዲኣ ወያነ፣ ኩሎም ኣየኣን ኣሞኣን ኣብሽኣን ኩሎም እዚኦም እንታይ እዮም? ዓጋመ እዮም። ንምንታይ እያ ተደልያ እንድሕር ኢልኩም፣ ታሪክ ስለ ዘይብሎም ንሶም፣ ባህሊ ስለ ዘይብሎም ንሶም፣ ቋንቋ ስለ ዘይብሎም ንሶም፣ እታ እንኮ ንሳቶም ዝመልእዋ እከይ ግብሪ እዩ። ነዚ እከይ ግብሪ ከዓ ነዚ እንታይ ይገብሩ ንሳቶም? ሕጂ ኩሉ ግዜ እንታይ እዩ? ንሕና ነዚ ጎረቤትና ዘሎ ክንድምስሶ ኣለና። ፍላስፋ ወዲ ኤፍሬም እንታይ ኢሉ መስለኩም? ኣንሕና ዕድለኛታት ኢና። ኣነ ዕድመ ዝወሃብ እንተዝኸውን ኣነ ነዞም ኣቦታተይ ምሃብኩም። እንታይ ኢሉ መስለኩም? ወያነ ኩናት ክትጅምር ከላሲ ድስቱ ኩስኩስቲ ተራእይዋ ኢሉ፣ ናይቶም 90,000 ህዝብና ድስቱ ኩስኩስቲ እሱ ጥራይ ዝረኣያ ዘሎ ኢሉ። ኩናት ዝገበሩ ሕራይ ድሕሪኡ ኸ ናበይ ኢሉ? ከም ትግራዋይ ነዚ ተተሓደና ኣይፈልጡን እዮም ኢሉ። ድሕሪኡ ኸ ናበይ? ንህዝቢ ኤርትራ ክገዝእዎ፣ ንህዝቢ ኤርትራ ክውድእዎ ኣይዝክርዎን ድዮም? ዘበን ሻምበል በለው 75 ኦም ሓጀር ኣይዝክርዎን ድዮም? ጸላም ሰንበት ኣቑርደት ኣይዝክርዎን ድዮም? ሽዕብ ኣይዝክርዎን ድዮም? ዓዲ ሹማ ኣይዝክርዎን ድዮም? ወክድባ ኣይዝክርዎን ድዮም? ማርያም ግቢ ንሪም እኮ እዩ ህዝቢ ኤርትራ ብታንኪ ተረጊጹ። ንሪም እኮ እዩ ከም እንታይ ዝበሃል፣ ከም ጤል ጠጠሊሉ፣ ጠልጠሊሉ ተቆሊጡ። ንሪም እኮ እዩ ኣብ ዝፈልሐ ቅጥራን እኮ ኣትዩ። እዚ እቲ ህዝቢ ኤርትራ ዝበሃል። ሓደ ኣቦ ካብዚ ትሰማዕኽዎ ማለት እዩ። ንእስያስ ኣፈወርቂ፣ "እስኹም ብረት ዘይብልኩም ከላሽን ጥራይ ሒዝኩም፣ እዚኦም ኣፅዋር ኣለዎም፣ ነፋሪት ኣለዎም፣ እንታይ ክትገብሩ ኢኹም? ክፉእ ከይተርእዩና ኢልናዮም" ምስ በልናዮ ኢልዎ፣ "እወ፣ ምኽንያቱ እንታይ ድዩ? ሓንጎልኩም ሲ ደርጊ መሊእዎ" ኢልዎ። ነቶም ኣቦታት እኳ ኣይኮነን ዶ እስኹም ሲ ዋላ ንሕና ክንእምነኩም ኣይንኽእል ኢና ኢልዎ። ምኽንያቱ መሊኦሞ እዮም። ሰውራ ግን ተጀሚሩ ኣሎ። ኣለኹም ከዓ ክትርእዩ ኢኹም፣ ናጽነት ክመጽእ እዩ። ንሕና ከዓ ናይ ገዛ ርእስና ባዕልና ንፈርድ፣ ባዕልና ነውርድ እምበር፣ ንሕና እቲ ሓደ መጺኡ ክሽምግልና፣ እቲ ሓደ መጺኡ ክሽምግለና ኣይንደልን ኢና። ሕጂ እንታይ እዩ? ሓደ ካብኦም ማለት እዩ፣ ከምኡ ኢሉ ምስ ሰደዶም፣ እንታይ ኢሎም ኢኹም ደቅኹም? "ንሕና ናጽነት ኤሪትራ ኢና ንደሊ፣ ትኣምኑ ዶ?" ኢልኩም። ንስኹም ደኣ መዓዝ ክትዓርቁና ኸይድኩም? እንታይ ደኣ? ምስ ደቅኹም ኢኹም ኣኼባ ክትገብሩ ኸይድኩም ኣንቱም ወንበዴ ኢሉ ብዓይንና ኣትዩስ ብእዝንና ክወጽእ ደልዩ ኢልዎ። እሞ ኣይትፈልጥዎ እንዲኹም፣ የጥቁር ኣንበሳ ናይ ኣፍሪቃ ኣይትፈልጥዎ እንዲኹም፣ ማለት ጸሊም ኮኸብ ናይ ኣፍሪቃስ ኣይትፈልጥዎ እንዲኹም። ኣብ ክልተ ሰሙን ደቅኹም እቶም ኣብኡ ዘለዉ ምስኦም ቆልዓ ሰበይቲ ንዑ ኩሎም ሓራሪድና ሕጂ ክነምጾም ኢና። ተወሰደልና ሓደ ወርሒ ኢልዎም። ረኣዩ ሕጂ ኣቦታት ኣብኡ ዝነበሩ፣ ከምዞም ሕጂ ሃገሮም ዝሸጡ ዘለዉ፣ ከምዞም ሕጂ ለቕለቕቲ ከይመስለኩም ኣቦታትና። እንታይ ኢልዎም እቶም ኣቦታት? ዋእ። ኣንታ ኮነሬል፣ እወ። ታሪኽ ኢትዮጵያ እኮ ብደይ ታሪኽ ኤርትራዊ እኮ ኮንቶ ኢልዎ። ኣምሓራይስ ኣበየናይ ውግእ ተኻይዱ ብደይ ኤርትራ ዓወት ኣመዝጊቡ ኢሎም። ኣቦታት እዮም። ሰለስቲኦም፣ ሸሸውዓተ ዓመት፣ ሓደ ቀሺ ካህን ናይ ካቶሊክ ዝርከቡ። ኣብ ኣዲስ ኣበባ ሸሸውዓተ ዓመት ተኣሲሮም። እቶም ሰለስተ ሸሽዱሽተ ወርሒ ካብቶም ኣብታ ቤት ጽሕፈት ዝነበሩ። እንታይ ኢልዎም ሽዓ ኣብ መጨረሻ? እሞ ክነርእየኩም ኢና ምስ በለ፣ እዋ፣ እሞ ንዓይ ቀሚሽ ተኸዲነ ትርእየኒ ኣለኻ ኢልዎም። ኣሕዋትናን ደቅናን ግን ሓዊ ሒዞም ኣለዉ እሞ፣ እወ፣ ጅግና ተኾንካ ደኣ ከይድ ውረድ ኢሎሞ። ንዓና ቀሚሽ እንተኸድኑ ግን ኣይትረእ ኢልዎም። ሕጂ እዚ እቲ ናይ ኣቦና ታሪኽ እንድሕር ሪኢኹሞ፣ ካብ መሰረቱ እቲ ኤሪትራ ኣቦና ፍላስፋ ወዲ ኤፍሬም ንምንታይ እዩ ድሕር ኢሉ፣ ድሕሪ ኹናት ከ እንድሕር ኢልካ ትግራዋይ፣ ንኤርትራውስ ትግራዋይ ገዚእዎ ክነብር። ኢማጂን፣ ኢማጂን፣ ኢማጂን። ትዃንን ሃመማንስ ንንህቢ ክመርሖ። ትግራዋይስ ንህዝቢ ኤሪትራ ክመርሖ። መኻን ኮይና ዋላ ሕቖያ ከይወለደት እንተዝነብር ኤርትራዊት ኣደ፣ ትግራዋይ ክገዝኣ ኣይክእልን እዩ። ትግራዋይ ከዓ ክመርሓ ኣይክእልን እዩ። እታ ኣደ ይብለኩም ኣለኹ፣ እታ ፈልሲ ጅግንነት፣ እታ ፈልሲ ብልሓት፣ እታ ፈልሲ ትብዓት፣ እታ ፈልሲ ንናጽነት ብቕልጽማ ብደማ ደምጸት ኤርትራዊት ኣደ። ሕጂ እቲ ናይ ትግራይ ድሕሪ ኹናት ገድብል ግን ትግራዋይ ሓሰቦን። ሶ ኣምሓራ ኣሎ በሎ፣ ጎጃም ኣሎ በሎ፣ ተደምሮ ኦሮሞ ኣሎ በሎ። እዚ እቲ ዝረኣየ ዘሎ ትግራይ ኣይነበረን ዲኦ፣ ኣይነበረን ዲ ነይሩ እኮ እዩ። እሞ ትግራዋይ ግን ነዚ ኣይዘከሮን። ሕጂ ንምንታይ ኢና ክንብል፣ ኣዝየ ዘመስግነኪ ብጸይቲ ሳባ፣ በቲ ትፈትዎ ኣርእስቲ ስለ ዝሃብክኒ ኣመስግነኪ። ኩሉ ግዜ ትግራዋይ እቲ ናትና ኮፒ ምዃኑ እምበር ናይ ገዛ ርእሱ ታሪኽን ናይ ገዛ ርእሱ ባህልን ናይ ገዛ ርእሱ ሃይማኖትን ናይ ገዛ ርእሱ ዝኾነ ኹን የብሉን። ሃይማኖት እንተኾይኑ ኣብርሃ ወኣጽብሃ፣ ኣብርሃ ወኣጽብሃ ዝበሃሉ ኣብ ኤሪትራ ደብረ ሲና እዮም ሃይማኖት ቀሲሞም ከይዶም። ቅዱስ ቁርባን ወሲዶም። እዚ ታሪኽ ናትና እዩ። ሃይማኖት ናትና እዩ። ቅዳሕ ናይ ኤሪትራውያን እዮም። ግእዝ ዝብልዎ ዘለዉ ኣብ ቤተ ክርስቲያን ዘለዎም ግእዝ ናትና እዩ። ቋንቋ ትግረ እዩ። ክሳብ ሕጂ ትግረ ፋሲሕ ዝዛረብ ግእዝ ፋሲሕ ክዛረብ ዘጸጉሞ ኣይኮነን። ደቀባት ናይ ግእዝ ካይና። ግእዝ ቋንቋና ብግእዝ ከኣ ንዓና ግእዛውያን እዮም ክብሉና ግን ግርም ዝብለኹም ነገር እዩ። ኣብ ትግራይ ግእዝ ኣይዝረብን እዩ። ኣብ ቤተ ክርስቲያን ጥራይ ቀሺ ኣምሓርኛ ሓዊሱ ኔሬ ብለሉ ቀሺ ኣብ እንዳ ጠንቆላ ክኸይድ ገለመለ ይህወኽ ንዐአን ክገብር። እዚ ተዘይኮይኑ ግእዝ ደቀባት ንሕና ኢና። ሃይማኖት ኣሎ ነጋሽ ዶ ገለመለ ዝበሃል። ሃይማኖት ናይ ምስልምና ጓል ነቢ መሓመድ ትርከቦም 15 17 ድሒሮም ክልተ ዝመጹ ንመጀመርያ ናብ ንጉስ ሓበሻ ዝመጹ ርእሰ ከተማ ናይ ኤርትራ ኣብቲ ግዜ እቲ ዝነበረት ዱባርባ ዘበን ባሕሪ ነጋሽ እዚኦም ክመጹ ከለዉ ናብኡ ክዕቆቡ ኢሉ እዩ ሰዲድዎም መሓመድ። ብሰላም ተቐቢሎም ከኣ መርሓባ ኢሎሞም። ኣብቲ ግዜ እቲ መስጊድ ናይ ስዑዲ ኣይነበረ፣ መስጊድ ናይ ሜካ ኣይነበረ፣ መስጊድ ናይ ገለ ኣይነበረ፣ ምስልምና ደኣ እዩ ነይሩ እምበር ንዓለም ክቕድም ዝኽእል መስጊድ ኣብ ኤሪትራ እዩ ተሰሪዑ። መስጊድ ኣሰሓፋ እበሃል ኣብ ባጽዕ ዝርከብ ዘሎ። መስጊድ ኣሰሓፋ ንዕኡ ብደረጃ ዕድመ ክቕድም ዝኽእል ስዑዲ የብላን፣ ዋላ ሜካ የብላን፣ ዋላ ካልኦት ሃገራት የብለን። ኣለኒ ዝብለኒ ኣስላማይ የለን። የለን። ምስልምና ከም ዝነበረ ደኣ እምበር፣ እቲ ዝዓበየ መስጊድ ተሰርሐ ኣብቲ ዘመን እቲ፣ እዚ መስጊድ እዚ፣ 610 ክፍለ ዘመን ድዩ ገለ እንተዘይተጋግየ ማለት እዩ። እዚ እቲ ታሪኽ ናትና። ብሃይማኖት ከ ነጋሽ ይብሉ። እዚ መስጊድ ነጋሽ ደኣ መዓስ እዩ? በየን ገይሩ እዩ ሰጊሩ? ሕጂ ንሕና ኩሉ ግዜ ክንፈልጦ ታሪኽና ዘይምፍላጥ እንተዘይኮይኑ፣ ታሪኽና ዘይምዕቃብ እንተዘይኮይኑ፣ ታሪኽ ዘይፈልጥ የለን። ምዕቃብ ግን ኣዝዩ ኣገዳሲ እዩ። ኣዱሊስ እንታይ ማለት እዩ? ኣዱሊስ ናይ ምዕባለ መሰረት እዩ። ኣዱሊስ ናይ ምዕባለ መሰረት ግን ናይ ኤሪትራ ጥራይ ኣይኮነን። ኣዱሊስ ሓደ ርእሰ ወደባዊት ስለ ዝነበረት፣ ኣዱሊስ ብኣዱሊስ ገይሩ ዝኾነ ንግስነት ዝመጽእ ነይሩ። ካብ ኣዱሊስ እዩ ምስፍሕፋሕ ዝግበር ነይሩ። ሃይማኖት ካብ ኣዱሊስ ምስፍሕፋሕ ማለት ካብ ባጽዕ ምስፍሕፋሕ ናብ ኣፍሪቃ ተኻይዱ። ዋላ ክርስትና ብኡ እዩ መጺኡ። ክመጽእ ከሎ እንድሕር ኮይኑ፣ ሃይማኖት ናብ ኤርትራ ክኣቱ ከሎ ብኣዱሊስ ገይሩ እዩ መጺኡ። ናይ ምዕባለ መሰረት ካይዚ ንኣፍሪቃ ማለት እዩ። ሰብ ታሪኽ ንሕና ኢና። ኤርትራ ዝብል ስም ከኣ ነይሩና። ስም እዩ እዚ ሕጂ ሓዙ። ስም እዩ። ስም ጥራይ ኣኻሊ ኣይኮነን። ስም ክውን ንክኸውን ግን ኣለዎ ሕግታት። ኣብ ዘመነ ሙሴ ቅድሚ 2020 እንታይ ገይሩ ንጉስ ፋርኦን? ነቶም ሰራዊት ናይ ህዝቢ ናይ እስራኤል ንምንታይ ሰዲድዎም ስለ ዝተጣዕሰ፣ ሰበይቱ ድያ ዋላ ጓሉ ክተሓዙ ኣለዎም ስለ ዝበለት፣ ክተሓዙ ኢሎም ምስ ከዱ ግን በባሕሪ ኤሪትራ፣ ሙሴ ንባሕሪ ኤሪትራ ብበትሩ ገይሩ ሃረሞ ኢሉ። ሙሴ ሰገሮ፣ ምስ ሰገረ ኸዓ ሃረሞ እሞ ንጉስ ፋርኦን ከዓ ሰራዊቱ ኣብኡ ጠፍኡ ይብል። መዓስ ዘመን እዩ? ኣብ ዘመነ ሙሴ ቅድሚ ልደተ ክርስቶስ እዩ ዝብለና ዘሎ እዚ ሕጂ። ኤሪትራ ትበሃል ባሕሪ ኤሪትራ እዩ። ኢትዮጵያ ኣይነበረት፣ ናይጄርያ ኣይነበረት፣ ኬንያ ኣይነበረት፣ ሓንቲ ትበሃል ኣብቲ ግዜ ኣይነበራን እዘን ሃገራት እዚአን። ዋላ ኢትዮጵያ ኣይነበረትን። ኤሪትራ እዩ ዝብል ዘሎ። ኢትዮጵያ ባሕሪ ኣለኒ ትብል፣ ኢትዮጵያ ትበሃል ሃገር ኣይነበረትን ኣብቲ ግዜ እቲ። ባሕሪ ኤሪትራ ምዃኑ ካብ ዘመነ ሙሴ ምስክር። ስለምንታይ ኣምሓራይ ዋጋ ከፊሉ ንባሕሪ? ስለምንታይ ኦሮሞን ዋጋ ከፊሉ ንባሕሪ? ስለምንታይ ከ ትግራዋይ ዋጋ ክኸፍል ተገዲዱ? ኩሉ ግዜ ኢትዮጵያዊት ኣደ ንዓኣ ዝኸውን መራሒ ወሊዳ ኣይትፈልጥን እያ። ብእግሮም እያ ትወልዶ። ኣቦ ዘለዎ መራሒ ከማን ርኢ ኣይፈልጥን እያ። እዚኦም እዮም ከዓ ኩሉ ግዜ ብሽሞም ገዲፎም ሽም ጎደና ዝፅውዑ፣ ሽሞም ገዲፎም ሽም ጎረቤቶም ዝፅውዑ እዮም። በዓል ሃይለ ስላሴ፣ በዓል መንግስቱ ሃይለ ማርያም፣ በዓል ለገሰ ዜናዊ፣ በዓል ዝድረኣኹሞ ርስሓት ነጋ ማለት እዩ። ሕጂ ንሕና ኩሉ ግዜ ታሪኽና፣ ኣነ ናይ ኣቦይ ታሪኽ ኣነ ኩሉ ግዜ ክሕበነሉ ኣለኒ። ታሪኽ ኣቦኻ ሓበን እዩ። ሃይማኖት ኣቦኻ ጽድቂ እዩ። በቲ ዘጽንሓልካ ኢኻ ትኸይድ። ምቕያር ሃይማኖት ጽድቂ ዝመስሎ ሰብ ዓሻ ጥራይ። እስላማይ እንድሕር ኮንካ ኣብኡ ጽናዕ። በቲ ናይ ኣቦኻ ቁርኣን ጌርካ ስገድ፣ ጸሊ፣ ብኡ ጌርካ ኺድ። ክርስትያን እንተኾንካ ጽናዕ፣ ብኡ ጌርካ ቀጽል። ንግሆ ንግሆ ክዳን እዩ ዝቕየር፣ ንግሆ ንግሆ ሃይማኖት ኣይቅየርን። ታሪኽ ከ ሓንሳእ እንድሕር ተሰሪሑ፣ እቲ ድመጽእ ዘሎ ወለዶ ክወርሶ ኣለዎ። ንሱ ኸኣ እንድሕር ዓቂቡ ይቐጻልነት ኣለዎ። እዚ ቀጻልነት ዘለዎ ኩሉ እንድሕር ሪኢኹሞ፣ ንግስነት ናይ ዓድዋ ዝበሃል ኣዘራርባ ኣሎ። እዚ ንግስነት ናይ ዓድዋ ህዝብና ክሳብ ምጽናት በጺሑ፣ ሓደ ካብ ብሄራትና፣ ክልተ ካብ ብሄራትና ክገልጸልኩም እየ። ብሄረ ናራን ኩናማን ብጋይት ናቶም ክወስዱ፣ ንብረት ናቶም ክዘምቱ፣ እዞም ዝብሎም ዘሎ ፈረሰይ ስጋብ ኣለውሃ ምላሽ፣ ባሕሪ ምላሽ እዩ ዝብል ዘሎ፣ ክዘምት ዝመጸ እዩ ንግስነት ናይ ዓድዋ። ኣቦና ባህታ ሓጎስ ሰገነይቲ ሰኒድዎ ኣሎ። ኣሓቦና ባህታ ሓጎስ ሰገነይቲ ራእስታት ናይ ትግራይ እዮም ወሲዶሞ። ራእስታት ናይ ትግራይ እዮም ወሲዶሞ። ስጋብ ባሕሪ ከዓ ክዘምቱ እምበር ባሕሪ ናትና ኢሎም ሓዚሞም ኣይፈልጡን እዮም። እንተዝኸውን ነይሩ ኣብ ኲናት ዓድዋ ንባሕሪ ኢሎም እውን ምስ ተማግኡ፣ ዓድዋ ጠጠው ምስ በለ ትግራዋይ ንኤሪትራውያን መበቆል ዘለዎም ነቶም ጸዓዱ ገዲፉ ንኤሪትራውያን ሓሓደ ኢዶም ሓሓደ ኢዶም ቆሪጹ እዩ ደርቢዎም። ታሪኽ ናይ ትግራይ እዚ እቲ ናይ ትግራይ ዝበሃል። ኲናት ዓድዋ ክበሃል ከሎ ትግራዋይ ሰሪሕዎ ዝመስሎ ሰብ ኣሎ። ልዕሊ ክንደይ ሽሕ ሰራዊት እዚ ክብለኩም ኣይክእልን እየ። እዚኦም ናይ ኤሪትራ ደቀባት እዮም ነዚ ታሪኽ እዚ ሰሪሖሞ። ኣይኮነን ትግራዋይ ዋላ ኣምሓራይ ብዘይ ዝኾነ ይኹን ናይ ኤርትራዊ ታሪኽ ሰሪሑ ኣይፈልጥን እዩ። ስኑድ እዩ። እዚ ኣብ ታሪኽ ናትና። ንሕና ኸኣ እዚ ዝምታ ዝመጸ ወኻርያ ዓዲ ሰግዶ ጸጊብክዶ? እወ ጸጊበ። ሕምቶ መን ዝሓረዶ? ጎሚዳ ዝሓረዶ እዩ። ራእሲ ወልድ ሚካኤል ማለት እዩ። ኣስመራ ኩሉ ብሬሳ ናይ ትግራይ መሊኡ። ልዕሊ 20,000፣ 30,000 ኣብኡ ቀሂሞም። እንታይ ክገብሩ እዮም መጺኦም እዩ ትሕቶ? ክዘምቱ ንብረት። መሬት ክዘምቱ መሲልኩም? ንብረት ናይ ኤርትራ። ኣብ ሓማሴን ገንዘብ ርከብ እዩ። ኣብ ሓማቴን ጥራይ ኣለዋ፣ ጥራይ እዮም ዝብሎም ሰብ። ኣብ ሓማቴን ገንዘብ ኣለዋ፣ ገንዘብ እዮም ዝብሎ ናይ ዓጋመ እዩ። እዚ ኩሉ እዚ ሕጂ ኣቦታትና ኸኣ ስጋብቲ ዘለዉ ነዚ ታሪኽ እዚ ጥቀምሉ ነይሮም ንምክልኻል ራእሲ ግራጅማች ተባሂሎም ከኣ ይከላኸሉ ነይሮም። እዚ ሓደ ንበይኑ ዝረኣሰ ዝኸኣለ ታሪኽ ናይ ኣቦታት እዩ እዚ። ትግራይ ግን እንታይ ክገብሩ እዮም ዝመፁ ነይሮም ናብ ኤሪትራ እንድሕር ኮይኖም፣ ንግስነት ናይ ትግራይ ክዘምት እምበር ናቱ ባሕሪ ኢሉ ኣይፈልጥን እዩ። ባሕሪ ናተይ ኢሉ ከዓ ንግስነት ናይ ትግራይ ኣብ መፅሓፉ ኣስፊሩ ይፈልጥን እዩ። ህዝቢ ትግራይን ህዝቢ ኤሪትራን ከዓ ከምቲ ዝብሎ መለኽሊኽ ዶ ስዋ ዶ ኢጣልያን ፈልይዎ ኣይኮነን። ካብ ኦሪት ዘፍጥረት ንሕና ኣብርሃ ወኣጽብሃ ክመጽእ ከሎ ናብ ኤሪትራ፣ ናብ ምድሪ ኤሪትራ ኢሉ እዩ መጺኡ። ንደብረ ሲና መጺኡ፣ እሱ ኸኣ ኢትዮጵያዊ ኮይኑ መጺኡ። ድሕሪኡ ኸኣ ነቶም ኢትዮጵያውያን እምነት ዘይነበሮም እምነት ክሰብኽ ከኣ ብኡ ገይሩ ኸይዱ። በየን እዮም መጺኦም እዞም ኩሎም ምዕባለታት ንብሎም ዘለና? ንግስነት ናይ ዓድዋ ዋላ ንግስነት ናይ ገለ? ብቀይሕ ባሕሪ ናይ ኣዱሊስ እዩ። ኣዱሊስ ሓደ እቲ ምዕባለ ናይ መሰረት መራኸቢ ናይ ዓለም ዝነበረ ኣብቲ ግዜ እቲ። እዚ ሕጂ ከሎ ታሪኽና፣ ነዚ ታሪኽ እዚ ተጋሩ እንታይ ገብርሎ ሕጂ? ሰልፊ ናጽነት ድብል ኣቆይሙ ኣሎ። ሰልፊ ናጽነት እንታይ እዩ? ንሕና ንኤሪትራ ንሕዋት ኢና፣ ብዘካ ሃፀይ ምልኽልኽ ዶ ስዋ ድገበረና የለን ንብል። እዚ ሙሉእ ጨርቂ ታሪኽ ዘበላሹ ዘሎ ነዚ ገብረ ኪዳን ማለት እዩ። ንሕና ትማሊ 1998 ሄኖክ ብኣካሉ ከሎ፣ ንስኹም ብኣካልኩም ከለኹም፣ 90,000 ህዝብና ክስጎ ከሎ፣ ኣበይ ነርካ ገብረ ኪዳን እንተትብሎስ እንታይ እምበል? ብሕብሪ ዓይኑ ክስጎ ከሎ ህዝቢ ኤርትራስ ስለምንታይ ደኣ ሓዎም ዘይኮነ? ሕራይ እቲ ናይ ሃፀይ መለኽለኽ ናይ ስዋ ግደፍዎ። ሕጂ ኸ እንታይ ደኣ ገብሩ ነይሩ? 98 ኲናት ክእውጅ ከሎ ንመን ደኣ ክቐትል ወፊሩ? ኣቦኡ፣ ኣቦኡ መለስ ዜናዊ። ንመን ክቐትል ወይ ንገብረ ኪዳን፣ ንገብረ ኪዳንን ንምሉህ ጨርቅን ሓቲትካ ኣይምልሶን እዩ ትግራዋይ ጨናዊ ሓንጎል። ኣይምልሶን እዩ ነዚ። ስለምንታይ እንተልኩምኒ፣ ትማሊ፣ ትማሊ ስጋዕ ሕጂ ደምና ደይነቐጸስ ኣሕዋት ኢና ኢሎም ጉስጉሱ ሕጂ። ኣሕዋት ብምንታይ ኢና ኣሕዋት? 98 ስጋብ 2000 እኮ ተሰነይ፣ ባረንቱ፣ ጉሉጅ፣ ኦም ሓጀር፣ እዚ ብምሉኡ ናይ ላዕላይ ጋሽ ብምሉኡ ንብረትና እኮ ኣበይ ድዩ ዘሎ? ኣብ መቐለ ኣሎ፣ ኣብ ኣኽሱም ኣሎ፣ ኣብ ዓድዋ ኣሎ፣ ኣብ ሸራሮ ኣሎ፣ ኣብ ባድመ ኣሎ፣ ጥሪትና ኣብኡ ኣለዋ፣ ገንዘብና ኣብኡ ኣሎ። ኣቦታትና ሓመድ ኣዳም ኣብ መገዲ ኣለዎ፣ ሓመድ ኣዳም ዘይለበሱ። ኣበይ ደኣ ገብረ ኪዳን ወይ ከዓ ገብረ ጨርቅሲ ኣበይ ደኣ ኣለኹም? ሽዑ ደኣ ኣበይ ነይርኩም? ሕጂ ነዚ ንትግራዋይ ሓቲትካዮ፣ ትግራዋይ እዩ ነዚ ሓሓ ናይ ኣቦይ ድሕሉ ንትግራዋይ ክመርሖ ኮይኑ። ምንታይ ዕድሉ ክረኽቦ ኤርትራዊ እንተኾይኑ? እቲ ትግራዋይ ዝበሃል ክነግረኩም ናይ ገዛ ርእሱ ኮምፓስ ዘይብሉ እዩ። ርእሰ ተኣማመነት ዘይብሉ፣ ኣቦን ኣደን ብስነ ስርዓት ዘይዕበዮ፣ ስነ ኣእምራዊ ጭንቀት ዘለዎ፣ ስነ ኣእምራዊ ድኽነት ዘለዎ፣ ነብሱ ክኢሉ ክኸይድ ዘይክእል፣ ነብሱ ከመሓድር ዘይክእል ሓደ ኣብ ጎረቤትና ዘሎ ብታሪኽ ናትና፣ ብባህሊ ናትና፣ ብቋንቋ ናትና፣ ብሃይማኖት ናትና ድናበር ትግራዋይ እዩ። እሱ ንሕና መፍቀድና። ኮፕ ናትና ማህተም ወስዶ ሕራይ ይኹን። ጸሊእኹም ዘለኹም ነቲ ታሪኽ ናትና ናቶም ገይሮም ስነት ናትና ኻ ደየለ ገብሩ። እቲ ናይ ተመን ናይ ሰይጣን ምልክት ማለት እዩ። ታሪኽ ናትና እዩ። እሶም ናቶም ክገብሮ፣ ንሕና ኸዓ ደየለና ክገብሩና። ሕጂ ብህይወቱ ዘሎ ሰብ ነዚ ክሓስቡ ኢልኩም ትሓስቡ? ኣነ ኣብ ህይወተይ ከም ትግራወይቲ ደስ ተረግመት የብለይን ደብለኒ ኸዓ እዩ። ታሪኸይሲ ከመይ ገይሩ ታሪኽ ዘይብሉ ወሲዱስ ንዓይ ታሪኽ ዘይብለይ ገይሩስ ንዕኡ ታሪኽ ዘለኹ? በየናይ ዘመን? በየናይ መዐቀኒ? ኣነ ኸ ወዲ መን እየ? ኣቦ መን እየ ኣነ ኸ? እዚ ኣይፈልጥን። ሕጂ ንሕና ሓቲና ከምዚ ጌርና፣ ትማሊ፣ ትማሊ ስጋብ ሕጂ ጥሪትና ዘይተመልሳ፣ ንብረትና ዘይተመልሰ እንዳተዘምተ፣ ኢሳያስ ዝሓረሶ መለስ ሓፍሶ እንዳልካ፣ ደጋል ኣዴታትኩም ንብረትና፣ ንብረት መሸንከሽከሽ ከይተረፋ ወሲደንሲ፣ ሕጂ ኣሕዋት ኢና። ድሕሪ ክንደይ ዓመት? ድሕሪ 20 ዓመት ኣሕዋት ኮይንና? ናይ ስዋ ግደፍዎ፣ ናይ መለኽለኽ ግደፍዎ ተጋሩ። ሕጂ ትማሊ፣ ትማሊ፣ ትማሊ ኣፍ ደምና ዘይነቐጸ ክሳዕ ሕጂ ኣቦታትና ሓመድ ኣዳም ዘይለበሱ ኣለዉ። 2000 ሳልሳይ ወራር ንስኻትኩም ዝረገጽኩሞ ደበለ ኩሉ ነቒጹ። ጥሪትና ነቒጸን፣ እኽልና ነቒጹ። ኣቦታትና ሓመድ ኣዳም ከይለበሱ ደድሕሪአን ከይዶም ጠፊኦም። ንብረትና ባዲሙ፣ ህዝብና ደኽዩ። ሽሮ በልዕ ኣሎ፣ ጮማ ዝበልዕ ዝነበረ። ኣበይ ነይርኩም እዚኦም ፍላስፋ ናይ ትግራይ እንድሕልኩሞ? ህዝቢ እኮ ክወፅእ እዩ ዝበሃል ኣሎ። ህዝቢ እኮ ክወፅእ እዩ ዝበሃል ኣሎ። ህዝቢ እኮ ክወፅእ እዩ ዝበሃል ኣሎ። ህዝቢ እኮ ይውዳይ፣ ላይ ውጭ እኮ እኒአው እዩ ዝመፅእ። እወ፣ ንሕና እኮ ፍሉያት ሓይልታት ኢና። ነፍሲ ወከፍ ትግራዋይ ክፈልጦ፣ ኤርትራዊት ኣደ ዝወለደቶ ፍሉይ ሓይሊ ንህዝቢ ኤርትራ። ሂም ጅም እንተዝብል ካብዚ ከይዱ ብሬን ንምዕጣቕ ጽጉም የለን። ሳላ መን? ሳላ ትበሊሕ ራኢ ዘለዎ መሪሕነት ህዝባዊ ግንባር። ወዲ 17 ዓመት ብረት ምፍታሕ ምልጋብ ደይኮነሲ ከመይ ትቕዲ ከማን ፈሊጡ ኣሎ ኤርትራዊ። ትፈልጡ ዲኹም ተጋሩ ካብዚ ከይድና ሃገራዊ ኣገልግሎት ከም ነገልግል? እስራኤላውያን እኮ ንዓና ዝመሳሰሉ እምበር ካልእ እኮ የለን ንዓና ዝመሳሰል ኣብዚ ዓለም። ክነን ከምዚ ናይ ዓጋመ ትግራዋይ እንታይ ምዃኑ ኣይፈልጦ፣ ሓትኑ ይፈልጥ፣ ኣዲኡ ይፈልጥ፣ ኣቦ ኣይፈልጥ። ከከም ውላድ ዝተወልደ ከም ምዕባይ ይልዓቢ ቆልዓ። ከምኡ ይኮንና ንሕና። ቁጽርና ውሑዳት፣ ጽፉፋት፣ ጀጋኑ፣ ተባዓት፣ በላሕቲ መምሃራን ናይ ዓለምካ። ብጅግንነት መምሃራን፣ ብባህሊ መምሃራን፣ ብታሪኽ መምሃራን፣ ብሃይማኖት መምሃራን፣ ብፍቕሪ መምሃራን፣ ብሓድነት መምሃራን። እዚ ኢና ንሕና ኤርትራውያን። ነዚ ህዝቢ እዚ ሲ፣ ነዚ ክብትን ክኽእል እንድሕር ኮይኑ፣ ኣነ ርእሲ ዘይብሉ ሰብ ጥራይ ዝሓስብ። ነዚ ምዃን ምስ ኣበየ እኮ መንግስቱ ሃይለማርያም ኣብ ጋቢያ ናይ ዚምባብወ ከም ከልቢ ዝነብር ዘሎ ተሓቢኡ። ዋ፣ እዚ ዘይኮነን እቲ ታሪኽ ናትና። ታሪኽ ትግራዋይስ ንመንግስቱ ሃይለማርያም ኣባሪርዋ። ተጋሩ ኣይፈልጦም፣ ናይ ሓንቲ መዓልቲ ምስኦም ተዋጊኡ ይፈልጥኒ። ኣብ ኣነ ኣብ ትግራይ ኩናት ነይሩ ዝብለኒ ሰብ የለን። ኣብዚ ነይሩ ይብለኒ፣ ብዘይካ ናይ ሽረ። ድፋዕ ዝበሃል ናይ ትግራዋይ ነይሩ ኣይነበረን። ስለዚ ንሕና ኩሉ ግዜ ብፀይቲ ሳቡ በቲ ዝመፆ፣ በቲ ዝፈትዎ ፊልድ እንዲኸይብክኒ ኣዝየ እየ ደመስግነኪ። 20 ሰነ እንተበሉ ኣበይ ኣሎ መቃብር ኢሉ ድሓቶም ህዝቢ ስለ ዘየለ ተዘይኮይኑ ስዉእ የብሎም ተጋሩ፣ መዓልቲ ስዉኣት የብሎም ተጋሩ፣ ስድራ ስዉኣት የብሎም ተጋሩ፣ ደቂ ስዉኣት የብሎም ተጋሩ፣ መዝገብ ናይ ስዉእ የብሎም ተጋሩ፣ ክብሪ ናይ ስዉእ የብሎም ተጋሩ። ተጋሩ ንብጾቶም ኩሎም ኣብቲ በረኻ ዘገደፍዎም ከም ሰብ ዘይኮኑስ ከም ጨርቂ ከማን ኣይቆጸርዎም። እሳቶም ኣብ ምንታይ እዮም ናጽነት ሳላ ህዝባዊ ግንባር ሓገዝ ምስ ረኸቡ? ጸሃየ ኣብ ምስራቕ ሰለስተ ሰበይቲ ኣለዎ። ጸሃየ እናተቐያየረ፣ እታ ሓንቲ 12 ዝወለደላ ንኣሜሪካ ምስ ደቃ፣ እታ ሓንቲ ሰለስተ ኣርባዕተ ዝወለደላ፣ እሳ ኸዓ ከምኡ ምስ ደቃ፣ እቲ ሓንቲ ኣሪጋ፣ እቲ ሓንቲ ቅይር። 7 ሚልዮን ዶላር ናይ ቃጫ ሽኮር ሰሪቑ። እዚ ትብሎ ዘለኹም እዚ ኸዓ ንእሽተይ ዝተመርዓዋ ጸሃየ ሕዚ ሕዋት ንግበር ንረሓት እንዶ ንኹን ነቲ ዝሰረቖ ገንዘብ ክበልዕ ምስ ደቂ ደቂ ደቁ ኣይኮነን ግን ኣሕዋት ኮይንና ኣይንፈልጥን ምስ ተጋሩ። ናይ ሕውነት ደም ከማን ምስ ትግራዋይ ዘሎ ኤርትራዊ የለን። ተሎ ሓደ ክልተ፣ ራይ፣ ወለዶ ሓረግ እዩ፣ ሓደ ክልተ ክህልወኩም ይኽእል እዩ። ናትኩም ጉዳይ እዩ። ኣነ ዕድለኛ እየ፣ ክብሪ ንእግዚኣብሔር። ደም ናይ ትግራዋይ ዘይብለይ ኣነ ንፈጣሪ እየ የመስግኖ እየ። ኤርትራዊ ገይሩ ዝፈጠረኒ ኣነ ንፈጣሪ እየ የመስግኖ እየ። ሕጂ ንሕና ኩሉ ግዜ ንሕና ድብል ታሪክ ከለና ግን ዓቀብቲ ታሪክ ግን ንሕና ኢና። ከስዐደ ጉራምራ ዝበሃል ኣሎ። ሓደ ክልተ ሓተላ ደየለ ግን ከይመስለኩም። ኣብ ሰውራ ኤርትራ ማርያም ግቢ ብምንታይ እንጥልጠሉ ነይሮም? ሽዋ ኣይኮኑን ኣንጠልጢሎሞም ነቦታትና። ደቂ ሃገር እዮም። ሽዋ ኣይኮኑን 30 ዓመት መጢጦሞ ሰውራ ኤርትራ ንድሕሪት። ደቂ ሃገር እዮም። ሽዋ ኣይኮኑን ኣብ ሽዕብ ኮይዶም ብታንክታት ረጊጾሞ። ደቂ ሃገር እዮም። በዓል ግደይ ዝበሃሉ። ጸላም ሰንበት ኣቑርደት ሽዋ ኣይኮኑን መጺኦም ረጊጾሞ። ደቂ ሃገር እዮም። ሕጂ እውን ኣብዚ ዘለናዮ ዘመነ ታሪክ 21 ክፍለ ዘመን እቲ ታሪክ ዝሓዝካዮ ዝጭበጥ ታሪክና፣ ነዚ ታሪክና ንኽብልሉ ኣብ 20 ሰነ ዘይከውን ፕሮፓጋንዳ ዝዝርግሑ ደቂ ሃገር እውን ኣለዉ። ቅጫ በትሮም ዝበሃሉ ታሪክ ዘይፈልጡ ታሪክ ከም ንፈልጥ ኢና ኢሎም ዘይምሁራት ምሁራት ኢና። ኣነ ቆቢዕ ዘለዎ ትምህርቲ እምበር ኣነ ናይ ውሽጢ ቆቢዕ ዘለዎ ትምህርቲ ኣነ ምሁር ሪኤ ኣይፈልጥን እየ። ኣይትሓዙለይ። ምሁር ዝበሃል ኣነ ኤርትራዊ ተቃዋማይ ቆቢዕ ዝሰቐለ ክህሉ ይኽእል እዩ። ቆቢዕ ኣብ ላዕሊ ጨጉሪ እኮ ኣለኒ። ብትሕቲ ጨጉሪ ትሕዝቶ ተዘይብለይ ግን ወያናይ ኮይነ እየ ዝተርፍ። ኩሎም እዞም ቅጫ በትሮም ከዓ ጨጉሪ ደብቁል ርእሲ ኣለዎም። ወይ ጨርቂ ዝሰቐልሉ ቆቢዕ ከዓ ክህልዎም ይኽእል እዩ። ታሪኽ ኣቦኡን ታሪኽ ኣዲኡን ዘየኽብር፣ ባህሉን ጅግንነቱን ዘይዕቅብ ኤርትራዊ ኸኣ ናትና ኣይኮንን። ቆቢዕ ናይ ምድሪ፣ ናይ ርእሲ እምበር ናይ ውሽጢ ዘይብሉ እዩ። ናይ ጨርቂ ጥራይ ዘለዎ እዩ። ሕጂ ንሕና ነዚታት ከይብለል ግን ነፍሲ ወከፍ ኤርትራዊ ኣኣብ ዘለኻዮ ኾንካ እንታይ ክትገብር ኣለካ፣ እንታይ ክትሰርሕ ኣለካ። ንሕና ታሪኽ ተሰሪሑ እዩ ኦረዲ። ታሪኽ ክንዕቅብ ኣለና። ዋላ ብሃይማኖት እንተሪኢኹሞ፣ ንሕና ሃይማኖት ኣለና፣ ሃይማኖት እውን ክዕቀብ ኣለዎ። ኣብ ሆላንድ ንእግሪ መገደይ ለንቀነ ስብከት ክግበር ዝረኣኽዎ ናይ ሓደ ኣቕሽሽቲ ንመቐደሲ ተዋሂቦሞስ ንፖለቲካ መስበኺ ገይሮሞ እቲ ቤተ ክርስቲያን። እቲ ዝገርመኩም፣ እዚ ሰብኣይ እዚ ከይጠፍአ ሰላም የለን። ኣብዚ 8 ኪሎ ካህን ዘለዎ እዩ። ኣብ ውሽጢ ግን ዲያብሎስ እዩ ዘለዎ፣ ካህን ኣይኮነን። ኤርትራዊ ኸኣ ከምኡ ኣይብልን። እንተኾነ ኸ ቅጫ ከብዶም ወይ ከኣ ኣሎ ወይ በትሮም፣ ቅጫ በትሮም ንበሎም፣ ክሳዶም ደርግሙ። ኣብ ቤተ ክርስቲያን ከይድካ ብዛዕባ ሃይማኖት እምበር ብዛዕባ ፖለቲካ ዝሰብኩ መራሕቲ ሃይማኖት እውን ኣለዉ። እቶም መራሕቲ ሃይማኖት ቅኑዓት ትበሃሉ እውን ነዚ እውን እንታይ ክትገብሩ? ሃይማኖትኩም ኣብ ምዕቃብኩም ዋጋ ክትከፍሉ ኣለኩም። ኣብ ዩቱብ ጥራሕ ምስናድ ኣይኮነን፣ ብወግዒ ደው ኢልኩም ክትምልሱሎም ኣለኩም። ሎሚ መፂኡ ዘሎ ሸቐጥ ኣብ ዩቱብ እዩ። ሓደ ዲያቆን፣ ሓደ ቀሺ ነተን ዘለዋ ኣብዛ መፅሓፍ ኣንብብ ኣንብብ ኣቢሉ ብኣ ገይሩ ኸይድ። ከምኡ ኣይኮነን። ኣቦታትና እቶም ዝቐደሙ ንሃይማኖቶም ከይብለል እንታይ ዋጋ ከፊሎምሉ ክትፈልጡ ኣለኩም። ዋላ እቶም መራሕቲ ሃይማኖት የድብላ። ብሰንኩኹም ህዝብና ፋሕ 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 ኢሉ ኣሎ። እንታይ ኮይኑ? መራሕ ሃይማኖት ሓደ ንሃይማኖቱ ዋጋ ክኸፍለሉ ኣለዎ። ታራ ከምዚ ከማይ ዓፋፍከ ንታሪኹ ዋጋ ክኸፍለሉ ኣለዎ። ታሪኽና ከይብለል ኣብ ምዕቃብ ሓላፍነት ኣለና። ሃይማኖትና ከይብህለል ኣብ ምዕቃብ መራሕቲ ሃይማኖት ታራ ኣለኩም። ሕጂ ተረኺብለይ ኣብ ኤርትራ ሙስሊም ከም ዘይንፈልጥ ሓዱሽ ኣብዚ ዝተፋሕፍሐ ጸሊም ኣነ ሽኸ ክርስትያን ወይ ሙስሊም ስለ ዘይንፈልጥ ኣነ ሰሊመ ኣነ ከስቲነ። እዚ እንታይ እዩ? ኣብ ህዝቢ ኤርትራ እዚ ሕንቅል ሕንቅሊት እዩ። ውዕሎ ክላባት ኢና ንብሎ ንሕና። እዚ ውዕሎ ሃይማኖት ኣይኮነን። ኣብዚ ምዕቃብ ከኣ ነፍሲ ወከፍ ኤርትራዊ ተራ ኣለዎ። ተራ ኣለና። ታሪኽና ንዓቅብ ይብል። ሕድሪ ሰማእታት ብገንዘብ ጥራሕ ኣይኮነን። ሕድሪ ሰማእታት ታሪኽ ምዕቃብ። ሰውእ ክስዋእ ከሎ ዓወት ንሓፋሽ ኢሉ ኣካል ሓፋሽ እንድሕር ኮንካ፣ ሰማእታት ንምንታይ ኢሎም ከም ዝሓለፉ፣ እንታይ ሰሪሖም ከም ዝኸዱ እንድሕር ፈሊጥካ እኹል እዩ። ንናጽነት ልእላውነት ህዝቢ ኤርትራን ሃገር ኤርትራን እንድሕር ሓሊፎም፣ ናጽነት ልእላውነት እንድሕር ተረኺቡ፣ ንምዕቃቡ ኻ ዋጋ ኣለካ። ነቲ ዝሰርሕዎ ታሪኽን ነቲ ንስኻ ዘለኻዮ ናጽነት ምዕቃብ ማለት እዩ። ኣብ ኤርትራ ናጽነት የለን ዝብለኒ ወዲ ተንቤን ጥራይ ከምኡ ዝብለኒ። ወዲ ተንቤን ጥራይ እዩ። ታሪኽ ህዝቢ ኤርትራ ክብልል ዝመጽእ ወዲ ተንቤን ጥራይ። ወዲ ዓድዋ ጥራይ። ሰማእታት ክንብል ከለና፣ ሰማእታት ብሞራል፣ ብሓሳብ፣ ብታሪኽ ምዕቃብ ኢና ክነኽብሮም ዝግባኣና። ታሪኽካ ክባላሾ፣ እዳውካ ጣሚርካ፣ ወይ ሰበይትኻ ትግራወይቲ ትኸውን፣ ወይ ዘመዳ ትኸውን፣ ኣምጺኻ ንዓ ክተፍቱ፣ ንዑ ክተፍቱ፣ ኣብ ዘይተደልየ ሸንኮለል። ኣብ ፖለቲካ ዓለም ኣይትእተዉ። ብፍላይ እቶም ዓቕሚ ዘይብልኩም ስነ ጥበብ፣ ኣዓዒልኩም ብኣፍኩም ትግዕሩ፣ ኣብ ፖለቲካ ዓለም ኣይትድረፉ። ናይ ፍቕሪ ተደሊኹም መንጠግበሽ ኢልኩም ድረፉ፣ ተደሊኹም ስላስ ኢልኩም ድረፉ፣ ተደሊኹም ምሕረት ኢልኩም ድረፉ። ናይ ውልቅኹም ይኺዱ። ስነ ጥበብ ድሌትኩም ግበርሉ። ንሕና ከም ንሕና ግን ኤርትራውያን፣ ነፍሲ ወከፍ ኤርትራዊ፣ ኣነ ከም ሄኖክ፣ ንሕና ኣብዚ መጺና ዘለና ዲያስፖራ፣ መጺና ማለት ብኣካል ብመንፈስ፣ ዋላ ብኣካል እንተርሓቕና፣ ብመንፈስ ግን ካብ ህዝብና፣ ካብ ታሪኽና ክንርሕቕ ኣይብልናን። ሄኖክ፣ ሕራይ 1000 ጸላእቲ ክህልዉኒ፣ 1 ሚልዮን ግን ፈተውቲ ክህልዉኒ ባህሪ እዩ። ንምንታይ? ሃገሩ ዘፍቅር ክፈትወኒ፣ ሃገሩ ዝጸልእ ክጸልኣኒ ኸኣ ንቡር እዩ። ጽልኢ ክኸፍለሉ ኢልካ ኣለኒ። ዕረ ዝጠዓሞ ዕረ ጠዓሞ። ሃገራዊ መንነት ኤርትራ ዘየኽብር፣ ናጽነት ኤርትራ ዘየኽብር፣ 20 ሰነ ሰማእታት ዘየኽብር፣ መንግስቲ ኤርትራ ዘይኣምን ንዓይ እዚ ዘቑርሮ እንድሕር ኣሎ፣ ሽዋ ጎጃም ክኸይድ ኣለዎ። ምሳይ ምስ ሄኖክ ሕጂ እዚ ኣነ ኣብ ከምኡ ኣነ ኣይርዕምን እየ። ድርዕም እንተዝኸውን ኣብቲ ጽንኩር ኩነታት፣ ኣብቲ ሕማቕ ዝነበረ፣ ኣብቲ ሕንቅል ሕንቅሊተይ ዝነበረሉ ዘመን ሽዑኡ ምርዓምኩ። ብዙሕ ነገር ፈተና የጋጥመካ፣ ወይ ከምዞም ሸይጣውንቲ ብገንዘብ ከስሕቱኻ፣ ወይ ብገለገለ ክንደይ ፈተነ ዘይሓለፈ። ግን ከ ንሕና ኤሪትራውያን፣ ኤሪትራ 3 ሚልዮን ኣይኮነን ኣብቲ ሰውራ ከይዱ ተቓሊስላ። ንዓ ኢሎም ዝተወልዱ፣ ንዓ ኢልና ዝተወለድና ኸኣ ክንህሉ ኣለና። ዓቕምናን እጃምናን እንድሕር ነበርክት ኮይንና፣ ኦድየንስ፣ መራሕቲ መደብ ነናትና ኣበርክቶ ኣለና። ኣነ ልዕሌኹም ኣበርክቶ የብለይን፣ ኣዳላዊ እየ ግን። ኣብ ሕንቅል ሕንቅሊተይ ክህውትት ተደልዩ ሰብ ጠጠው ከብሎ ኣለኒ። ስርሐይ ነዚ ህዝቢ እዚ ንምምሃርን ምስትምሃርን እምበር፣ ኣነ ስቕ ኢለ ግዜ ክሕልፍ፣ ላይክ ቪውስ ክኣሪ ዝበሃል ኣብዚ ገዛና ኣይሰርሕን እዩ። ከም ሕጊ። ሕጂ ንሕና ግን፣ ንሕና ኩሉ ግዜ ሎሚ ዝተዛረብናዮ ህዝቢ ከኣ ኣብ ልቡ ክሕድሮ ኣለዎ። ሎሚ ዝተምሃርናዮ ህዝቢ ኣብ ልቡ ክሕድሮ ኣለዎ። ንጽድቂ ኢሉ ሃገራዊ መንነት ከየኽብር ሰብ፣ ንጽድቂ ኢሉ መንግስቱ ከየፍቅር ሰብ፣ ንጽድቂ ኢሉ ከኣ ሃገሩ ከይከላኸል ሰብ፣ ንህላው እዩ፣ ንኽብሩ እዩ። ንኽብርኻ ሪምካ እንድሕር ዘይዓቀብካ፣ ዚንጋሪ ዝበሃል ትፈልጥዎም ዲኹም? እንዳለመኑ ዝኸዱ ዘለዉ ኣብዚ ዓለም፣ ገዛ የብሎም፣ ዓዲ የብሎም፣ ኣብ ድሞሶ እዮም ዝሓድሩ። ኣብ መኪና እንዳለመኑ ዝኸዱ ሓጸርቲ ኣለዉ ከምኡ። ወይ ከኣ እዞም ቀያሕቲ ህንዳውያን ትሪኦም ኣሜሪካውያን ናቶም እዩ ነይሩ። ኣሜሪካ ዝበሃል ኣብኡ ዝፈለቐ ቀይሕ ህንዲ ጥራይ ወንኡ። ኣበይ ኣለዉ እሶም? ተቐቲሎም ጠፊኦም። ሕጂ ከምዞም በትሪ ወይ ከኣ ቅጫ ከብዶም ንብሎም ከምኡ ክገብሩና ሕልሚ ናይ ማሕበር ለማኒ ትግራይ ከተግብሩ ኣብ 20 ሰነ ኣብ 24 ናጽነት ጉንበት ለይትን ቀትርን ዝጉዕሩ ከኣ ኣለዉና ኣብዚ። ኣለውና። ነዚኦም እንታይ ኢና ንገብሮም? ኣብዚ ሜድያ ሓፂር እዩ። ናይ ሜድያ ብሜድያ እዩ። ናይ ሜድያ ብፀርፊ ብሕሜት ጥራሕ ዘይኮነ ግን ብተግባር ክንዓየሉ ኣለና። ከምዚ ዋና ዘይብላ ከልቢ ፈቐድኡ እንዳ ሓመይቲ ወይ ስቕ ኢልካ እንዳ ፀርፊ ክንከይድ የብልናን። እንታይ ደኣ እቲ ክንመሃሮን እቲ ክንምህሮን ዝግብኣና ኣብ ግዜኡን ኣብ ሰዓቱን ክንጥቀመሉ ኣለና። ንሕና ታሪኽና ስኑድ እዩ። ታሪኽና ፍሉጥ እዩ። ባህልና ስኑድ እዩ። ባህልና ኸኣ ንፈልጦ ኢና። ሃይማኖትና ስኑድ እዩ። ንሕና ኸኣ ንፈልጦ ኢና። ሃይማኖትና ፍቕሪ እዩ። ዘይነብ ኣሞ እያ ንዓይ። ዛህራ ሓትነ እያ ንዓይ። እዚ ነይ ንምግናን ኢለ ኣይኮንኩ። 1100 ኣሞታት ሓትነታት ኣለዋኒ። ግን ነቦይ ደፍቅርኦ ወይ ንኣደይ ደፍቅራ ተዘይኮይነ፣ ኣነ ክርስትያን እየ፣ እሶም ኣስላም እዮም። ግን ኣሞ እየ ድብለን፣ ሓትነ እየ ድብለን። ህልዋት ኣለዋ ስጋ ሕጂ። እዚ እቲ ሃይማኖት ናይ ኤርትራ። ካብዚ ሃይማኖት እዚ ዝምጺኻ ሓገዝ ናይ ወያነ ረኺብካ፣ ሓገዝ ናይ ገለ ወሲድካ፣ ሓደ ኣምጺኻ ከም ማሪቆስ ዘይቀሺ ቀሺ ኢልካ፣ ሓደ ኣምጺኻ። እዚ ኩሉ ህዝቢ ኤርትራ ክነቕሓሉ ዘለዎ፣ ነፍሲ ወከፍ ኤርትራዊ ኣብዚ ዲያስፖራ ተጠቃሚ ናይዚ መራኸቢ ብዙሃን ዝኾነ፣ ብታሪኽካ ዝዋዘ፣ ብባህልኻ ዝዋዘ፣ ብሃይማኖትካ ዝዋዘ፣ እዚ ዋጋ ዕዳጋ የብሉን። ንዓኻ ክጥዕመካ እምበር ንመንግስቲ ኤርትራ ከተኽብር ኢልካ ግን ኣብኡ ኣይትእቶ። ንዓኻ ክጥዕመካ ንሃይማኖት ዋጋ ክፈለሉ፣ ንባህሊ ዋጋ ክፈለሉ፣ ንታሪኽ ዋጋ ክፈለሉ። እቲ ዋጋ ኸኣ ካብቲ ዝዓበየ ጽልኢ ጥራይ እዩ። ተመጸካ፣ ሕራይ ማህረምቲ ሞት ክመጸካ፣ ግን ጽልኢ ኢኻ ክትኸፍለሉ። ክጸልኣካ ዝደልየካ ሽዋ ከይዱ እምነ ገሃጽ። ድምልኣልካ የለ፣ ዕና እንዳቦኻ ይሰርሓልካን እዩ። ታሪክካ እንዳተባላሸወ ኮፍ ኢልካ ንሓደ ኣልባንያ ወይ ንሓደ ቦዝንያ ስእልካ፣ እዎ ከምዚ እንዲ፣ እዎ እዚ መንግስቲ እዚ ገለ መለ ገለ። ብዙሓት ኣለኹም ቆምሽጢ ተኸደንኩም፣ ብዙሓት ኣነ ብህይወተይ ደጋጥመኒ። ሓደ ሮማንያ ኣምጺኻ ታሪክ ኤርትራ ትነግሮ ከምዚ ኢልካ፣ ደይትፈልጦ ታሪክ እኮ። ስለዚ ኣብዚ ኸኣ ንሕና ከም ደቂ ሰባት ንሕና ብዛዕባ እዞም ወያነ ዝጸላእናየ ንሕና ኮፒ ናትና ምዃኑ ንፈልጥ። ንሕና ግን ናትኩም ኢና እሞ ንስኹም ንዓና ምሰሉ። ትግርኛ ስለ ንዛረብሲ ንዓና ትግርኛ ስሕዋትና። ትግርኛ ዝዛረብ ትግራዋይ ኣሎ? ኣነ ማይክ ሂበ ዝሰምዖ ሰብ ኣሎ ኣብዚ? ትግርኛ የላን ኣብ ትግራይ፣ ብፍላይ 28 ዓመት የላን። ኣነ ኣይፈልጣን እየ እታ ትግርኛ ትዛረብ ኣብዚ። ዋላ እቶም ኣቦታት በዓል ሙሉእ ጨርቂ ኣይንፈልጦን ኢና እዚ ትግርኛ እዚ ኢሎም ዝዛረብሉ ባዕላቶም ዘመን። ኣበይ ጠፊኣ? ኣብ ኣምሓርኛ፣ ኣብ ዓረብ ናይ ኤርትራ ትግርኛ ክወስዱ ክብሉ ጠቕላላ እታ ትግርኛ ናይ ትግራይ ጠፊኣ። እዚኣ እያ እታ ታሪኽ ናቶም። እዚ ይድገምዎ፣ ንሕና ከኣስ ደቀባት ኢና። ብትግርኛ ካድራት ኢና። ትግርኛ ትዛረብ ትግራዋይ ይምጻእ እንዶ ኣብዚ ግጠም። ትግርኛ ትዛረብ። ስለዚ እዚ ናህና ትግርኛ እዩ። ናትና እዩ። ቀረፍረፍ ዝብል ናይ ሳሕል ሳሕል። ሳሕል ሳሕል ዝጨኑ ኣለና ትግርኛ ና። ሳሕል ሳሕል። ከይሰሓልካዮ ስሑል፣ ከየርሰንካዮ ርሱን ትግርኛ ኣለና። ሓዊ ሓዊ ዝጨኑ። ንትግርኛ ዘይሰምዕ ኣምሓራይ ከማን ብትግርኛ ኣስምዖ ኣነ። ምኽንያቱ ቋንቋ ኣቦታተይ እዩ። ኣስምዖ ብቋንቋ ናተይ ገይረ። ከይፈተው ኣብ ሓንጎሉ ፈጭፍጭ የእትወሉ ትግርኛ። ኣቦታትና 30 ዓመት ኣምሓርኛ ዝዛረብ ኣሎ። ኣቦታትና 40 ዓመት ጥልያን ዝዛረብ ኣሎ። ኣቦታትና 10 ዓመት እንግሊዝ ዝዛረብ ኣሎ። ሓያል ዝኾነ ህዝቢ ኣለና ንሕና። ብቋንቋኦም ንሕና ኣይንዛረብ ኢና፣ ብቋንቋና ዝዛረቡ ሰብ። እዚ ኸኣ እቲ መሰረት ምዕባለ ናይቲ ሕብረተሰብ እዩ። ብሕግን ብባህሉን ዝግዛእ ሕብረተሰብ ኣብ ዓለም እንተሎ ህዝቢ ኤርትራ ጥራይ እዩ። ስለዚ እዚ ታሪኽ ናትና ምስራቕ ኖርማል እዩ፣ ደሓን እዩ። ታሪኽ ናትና ገዲፎም ግን ነቲ ናቶም ናቶም፣ ነቲ ናትናስ ናቶም ይገብርዎ፣ ንዓና ኸኣ እቲ ናቶም ይህቡና ማለት እዩ። ገመንያ ግርምቢጥ ሰማይ ንዓቐብ እዩ። እዚ ናይ ስራሕ ማሕበር ለማኖ ትግራይ። ስለዚ በዛ ኣጋጣሚ ሳቡ ትግራዋይ ዝበሃል ቋንቋ ናቱ ዘይብሉ፣ ትግራዋይ ዝበሃል ባህሊ ናቱ ዘይብሉ፣ ትግራዋይ ዝበሃል ታሪኽ ናቱ ዘይብሉ፣ ትግራዋይ ዝበሃል 20 ሰነ ናቱ ዘይብሉ፣ እዚ እቲ ትግራዋይ ዝበሃል እዩ። ካብ ኤሪትራ ሰሪቑ ተተዛረበ ንህዝቢ ትግራይ ተደልዩ 20 ሰነ በሎ፣ ተደልዩ 80 ሰነ በሎ፣ ተደልዩ 70 ሰነ በሎ፣ ንዓና ዘገድሰና ኣይኮነን። ምኽንያቱ ህዝቢ ትግራይ ቀደም ብሃይለ ስላሴ ኣይተገዝአን፣ ብመንግስቱ ሃይለ ማርያም ኣይተገዝአን። ብመን ደኣ ተገዚኡ? ብመራሕቲ ዓድዋ ተገዚኡ። ኣደዳ ድንቁርና፣ ኣደዳ ድኽነት፣ ኣደዳ ዕሽነት፣ ኣደዳ ጥልመት፣ ኣደዳ ክሕደት፣ ኣደዳ ስርቂ፣ ኣደዳ ምንዝርና። ቀሺ ደኣ ጓል 13 ዓመት ጓሎም፣ ጓሎም ኮይን ባዕሎም ዝካሰሱ ተጋሩ ኣብ 21 ክፍለ ዘመን ጓሎም፣ ጓሎም ይጋሰሱ ባዕላቶም። ነታ ባዕሎም ዝወለድዋስ ጓል 13 ዓመት ኣቦኣ፣ ጓል 15 ዓመት ኣቦኣ፣ ኣቦታቶም እዮም ክብሉ ዝጋሰስዎም ዘለዉ። ኣብ 21 ክፍለ ዘመን እንታይ ተራእዩ እንድሕር ኢልኩምኒ፣ ናይ ሸይጣን እምነት ኣብ ትግራይ። ወዲ ምስ ወዲ፣ ጓል ምስ ጓል። እዚ መለስ ፈሪሙሉ፣ ምስ መለስ ዝመተ ጳጳስ ፈሪሙሉ ገንዘብ ክወስዱ። ሃይማኖት ኣሎ ኣብ ትግራይ ዝብለኒ ሰብ ኣሎ? የለን። ቅዱስ ቦታ ብለኒ። ቅዱስ ቦታ ናይ ገይ ገንዘብ ሓገዝ ዝበልዑ ኣለዉ። ቅዱስ ቦታ መን እዮም እዚኦም ቅዱስ ዝብልዎ ንትግራይ? ንእስላማይ ሕራይ ርኹስ ዝብልዎ። እስላማይ ኣብ ዓድዋ ትፈልጦም ኣብ ኣኽሱም ኣይቅበልን። ኣስላማይ ትግራዊ ኣነ ከምዚ ዶ፣ ኣነ ከምዚ ዶ ኢሉ ይዛረብ። ኣበይ? ክብሪ ዝበሃል ኣብ ትግራይ ሃይማኖት ነይሩ እንተዝኸውን ክብሪ ምረኸበ። የለን ግን። ስለዚ ንሕና ኩሉ ግዜ እንታይ ትግራይ ዘይገብሮ ነገር ስለ ዘየለ፣ ቆቢዕ ተተኸድነ ቀሺ ይመስለና፣ ቆቢዕ ናይ ኣስላማይ ዝገበረ ኣስላማይ ይመስለና፣ ነቲ ዘረባ ከጥዕሙ ዘይገበርዎ ነገር የለን። ዘይሰርሕዎ ነገር የለን። ብሓሶት ቀዳማይ ደረጃ እዮም። ስለዚ ኤንወይ ትግራዋይ ጥፉእ፣ ታሪኽ ዘይብሉ፣ ባህሊ ዘይብሉ፣ ሃይማኖት ዘይብሉ፣ ኣብ ዓለም ዝጠፍአ ትግራዋይ እዩ። እዚ ንዓና ከጥፍእዎ ዝጸሓርዎ ጎደጉድ ከኣ ክብርን ምስጋናን ዝግብኦ ነቦ ኤሪትራ፣ ነቦ ጅግንነት፣ ነቦ ሰውራ፣ ነቦ ታሪኽ፣ ነቦ ሃገር ዝመሃዘ፣ ሃገር ዝፈጠረ፣ ባሕራን ምድራን ሃገራዊ መንነት ዘውሃበ፣ ፓስፖርት ናይ ኤርትራ ዘውሃበ፣ ረፈረንደም ዘዝመጸ፣ ኤሪትራ ሓያል ኮይና ኣብ ዓለም ክትነብር ከኣ ብገዛእ ቅልጽሙ ናጽነት ዘምጸ መሪሕነት ህዝባዊ ግንባር ክብርን ሞሳን ይግባእ። ኣቦታትና ክዳኖም ኣይቀየሩን፣ ክንዕቕዎም ይኽእሉ እዮም። ሓንጎሎም ግን ክሳብ ሕጂ ሙሉእ ኣሎ። ንኤሪትራ ክደፍራ ዝኽእል ሓይሊ ኣሎ የለን። ሳላ መን? ሳላ ኣቦታትና፣ ሳላ ሰማእታት ዝኸፈልና ጥራሕ ኣይኮነን። ሳላ መሪሕነት እዮም። ዋላ ብሕጂ ዝወለዶ እዚ ክንፈልጦ ዘለና መተካእታ ኣቦታትና ደኣ እምበር ካብ ናይ ኣቦታትና ወፃኢ ሕጊ ኣይነፅድቕን ኢና። መተካእታ ኣቦታትና ኢና ክንከውን ዘለና። መተካእታ ኣቦታትና ግን ነቲ ዘሎ እንዳወረስናዮ ጥራይ ኢና ክንከይድ ዘለና። እንዳወረስናዮ። ንስኺ ጸሓፊት ክትኮን ትኽእል ኢኺ፣ ንስኺ ኣምባሳደር ክትኮን ትኽእል ኢኺ፣ ንስኺ ቆንስል ክትኮን ትኽእል ኢኺ። መተካእታ ኣቦታትና ጥራይ ግን ታሪኽ ኣቦታትና ካብ ዓለም እቲ ዝበለጸ፣ ሕጊ ኣቦታትና ካብ ዓለም እቲ ዝበለጸ እዩ። ልዕሊ እዚ ክሰርሕ እየ ዝብል ኣብ ኤርትራ እንድሕር ኮይኑ ምስዞም ቅጫ ከብዶም ግዜኡ ክሕልፍ ይኽእል እዩ። ምሁር እየ ኣነ ተቃዋሚ እየ ደገለ መለ ሓሰውቲ ግን ተቃዋሚ ኣነ ርእየ ይፍልጥኒ እየ። ኣነ ምሁር እየ ተቃዋማይ ዝብል ንዓይ ይርከበኒ። ዋላ ቢቢሲ ምፁ፣ ዋላ ዓጋመ ምፁ፣ ዋላ ካልእ ምፁ፣ ተቃዋማይ ኣነ ምሁር ኣካል ርእየ ኣይፈልጥን ክሳዕ ሕጂ። ተፃራፋይ ተዘይኮይኑ። ምቅዋም እንታይ ማለት እዩ? ለውጢ እንታይ ማለት እዩ? ግን ንዕኦም ሕንቅል ሕንቅሊተይ እሞ በዛ ኣጋጣሚ ኣዝየ የመስግነኩም። ሎማዓንቲ ዕድል ዘይረኸብኩም እንተለኹም ግን ጽባሕ ዕድል ክበኩም እየ። ነዘንቱ ስለ ዝኾነ ንሎም ምሸት ኣብዚ ከኣኽልና እዩ። ኣዚና ነመስግነኩም፣ ኣዝየ ኸዓ የኽብረኩም። ብስመይ ብስም ኩሉ እዚ ህዝቢ ተኸታታሊ መደብና መደብ ደቂ ሓደ ልቢ ክብርን ምስጋናን ንዓኹም ይግባእ እናበልኩ ከምቲ ወትሩ ንብሎ ክብርን ሞገስን ነቶም ጀጋኑ ሰማዕታትና ይኹን። ስንኩላትና መናእስ ሰማዕታትና እዮም እሞ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ። ብሃገራዊ መዝሙር ክፋነወኩም እየ። የቐኒየለይ ጽን ኢልኩም ዝሰማዕኹምኒ።